كمرحاوي حزبي حدا لبي هاجر محلو هاجر قنته أمر للزمسكري حيال سمعاته إذا سلطن حزبي رازي ميزانه حالا لبي بلبي مرخ فلانه أحلفه زي هابي نزارم قدمه وسد زبالة برهات دمه إيري تقلوه موزي طافو كالقلبه حلقو نتصفو حزبي بحبرة صندقنا زقلت كم زحسبي بزيكو يهلن نقولو تنباوي حزبي حارة للبي هاجر محلوق هاجر قنته أمر رزم اسكري حيان سمعاتو حارة للبي حارق رزين تركو بالناس يتبفق سلام تخطاتل تنايز channel كما يتخونو تبوكت كونو ناي وتر تمنيتنان بحقنانيو لومون كم وترو أقداسن وانا وانت حستوتات إذن لكم مسينا لنا سامو داتا نايز مدب مسانا كتسونحو بخبر نقدم هذا لبي زبل درفي من البات كم قل سبات قل يوهات شعبيا ناي شعبيا بروباغاندا غيرز وسدو زبالو نيرترات حالة تخينكا هذا لبي زبل كاب بمسرتي كردا أكازلوه مغنياتو إيرترا كينو حسينن كينو سراويتن مستير كتصالنتا حدنتا مخانكم فلت علينا سراويت هيدلينا حسين هيدلينا مالتا يكونن حسينن سراويتن حدنتا ديبلكا نحد حد كان مدفع خاتو تقملو كابي فليتنايو غربابتنا زاد كل ابنت كوينوم نالو بخلو غربيتنا طمتو حسين سلاز حسكا هاجر وحسن ترك مالتا يكون حدنتا ديبلكا حسين مدفي خايز خون ملمعي خاي يكون سلازي نحدنات كل جزء إذا channel زبوتويو كالو channelاتون كم غيرهم نحدنا زي ما أكلوا سلوت صرحنتهم صراحة جزوهم علو مارستي من البات عبد الحريد بزيادة زريارستي أبقى ميتام سيركم زلقوا مجمريا let's start with this one like ترسعوا like ترسع زلقة تقاقل لغا comment ترسع زلقون تقاقل لغي 130 injured in a Russian attack on a shopping center in central Ukraine. President Zelensky said there were 2 separate strikes on the building, calling that absolutely cynical and despicable. Well, Dan Johnson is live in Kyiv with the latest. Just bring us up to date, Dan. Yes, this appears to be a really clear example of what is known as the double tap attack. The first drone hit this shopping centre in Kryvyi Rih at mid-afternoon, causing a fire. And then about half an hour later, there's footage of a second drone. It appears كم نريد لنا كبيت كوينات معلتاوي ريبورت خد قبرو دسلچو كايغن إريز what it is أب إيران راشان يوكرين معلتاوي كبيت زخونة دماو كيناتين زكايدا زلوا شوبينج مول ناي دكان تغزالو بسلاميز بيزا غير خيدي الكازغات كايو كبيت متقعتي وردمو 16 سبات قتيلهم لعلميت سبات دمو قصيلهم اب يوكرين يبهالالو زي دما مرأيا نايت يوكرين بتتقاقامي أب كتماتات ناي راشا تقبرو زلا كبيت متقعتات ناي درونات نوعو كم قبر ملتز قبر زليو بتخكل راشا أب سيفيلاوي انفراستراكشر بفلاي كم شوبينج مول دا مسألة بزوح كم ديتا تقع زنبرات يزنقر تدخون كومن تزغون نيرو موتنا يوكرين بون أزبيغو مقرد نيرو معرتي راشات قبرو متقعتات كابون أبو دحن زخوني نيرو كتبل تخليخا حجقن كم نريو زلنا تكوينات مليسو ناقرد غيس لزلو زقرد حماق نقر كنسمعن كنرن كم نخل دما مرأياناتو يزن ريو زلنا سلازي دبل تابس بلو عينت متقعتات دما ببزحينا نسمعو زلنا دبل تاب مالتي أب حدا بوتا حنت ميسايل وي حنت درون تهرب جي مستعارة من تايقاتم چاو تايقاتم رداتي تنابتي أتحنو أو تعيو الكاب كل لكا چاو نابلكا خلا خدما سنحيلا كاليتي مسيح تهرب إزي تي كندا حدا قنيا زبالي أمنا تابي زيادة يزربالو زي تي أمريكا قدامي تمعالتي
ኣብ ኢራን መጥቃዕቲ ዝገበረትሉ እሞ 160 ዝኾና ህፃናት ኣዋልድ ኣብ ቤት ትምህርተን ዝተቃተላ ኣሎ ዳብል ታፕ ባል ነይሩሱ ሓንቲ ሚሳይል ሃሪሞም ድሕሪ ድማ ፅንሒ ኢሎም ካልአይቲ ደጊሞም ስለዚ ብጌጋ ዘይኮነ ኢንቴንሽናል ዝተገበረ እዩ ዝበሃል ናው is Russia doing intentional ነቲ ህዝቢ ክትጎድእ ኣነ ስፔኩሌት ክገብር ኣይክልኒ ነቲ ዝብልዎ ዘለዉ ዘይካል ዓለም ኣንጻር ራሽያን ኣንጻር ኢራንን እቲ ሚድያ ክንምንታይ ርሕቀት ከም ዝኸይድ ሕማቕ ንኽዛረብ ንፈልጥ ኢና ግን ንዕኡ ካውንተር ዝገብር ንዕኡ ኣንጻር ዝኸውን ጭብጢ ክሳብ ንረክብ ከምቲ ዘለዎ ሪፖርት ክንገብረ እዩ እቲ ዘሎ ኩነታት ማለት እዩ ስለዚ ዳብል ታፕ መጥቃዕቲ ከም ዝተኻየደን ብኡ መንፅር ድማ ብዙሕ ሰብ ከም ዝተጎደን ኢና ንርኢ ዘለና ኣይሆብ እዚ ኩናት እዚ መዓልታዊ ዝበዝሐ ደላይ ሰላም ዝፅውዖ ዘሎ እንተሎ ኮይኑ ልቢ ዕብዮም ነዚ ኩናት እዚ ኣእምሮ ክሕፅርዎን ናብ ሰላም ክወስድዎን እዩ ዝድለ ዘሎ I really don't know if they will ተመራሕቲ ናይ ኤውሮጳ ከምኡ ዓይነት ልቦና ዘለዎም ኣብ ዝዋን እዚ እዚ ሕጂ በዚ መንገዲ ጥራይ ከይዱ ዝዕረ ነገር ከም ዘየለ ድማ ምንታይ ትፈልጥ መሲልኩም because here is another big problem in Ukraine. Ukraine says is a new threat to its people as it endures yet another wave of Russian attacks. A senior Ukrainian official says Vladimir Putin may ask North Korea's Kim Jong-un for up to 50,000 more troops to boost the Russia war effort. Well, that's on top of the 8,500 already in Russia. The official says the current North Korean contingent includes a drone unit that could play a role in attacks inside Ukraine. Nick Payton-Walsh is back with us this hour. So, Nick, obviously this warning from Ukraine coming as Donald Trump has been making new and North Korean leader Kim Jong-un is no secret. The two even call each other dearest friends and closest comrades. But that bond is now going beyond diplomacy. Reports say North Korea sent more troops to Russia, including elite drone squads, combat engineers and infantrymen. Kim Jong-un has reportedly also sent ballistic missiles. ካብዚኣ ትሰምዕዋ ዘለኹም እያ ቭላድሚር ፑቲን ክወጥቀሎምን ሰራዊቱን ቁጠባናቱን ርክምሽ ክብለሎም ዝፅበዩ ዘለዉ ኢሊት ናይ ኤውሮጳ ከም መንደረጓሕ ኮይኑ ሓደ ምርድእ መፂዎም ኣሎ ይኖ ንራሽያ ካብ ዓለማ ነፂልናያ በይናያ ዘላ እገዳን ዕፅዋን ጌርና ንሕና ድማ ተዛሪና በልተይልናያ ምስ ግዜ ክነዳኽማ ንኽእል ኢና ዝብል ዕልሚ ነይርዎም ካብዞም ኩሎም ንዩክሬን ዝሕግዝዎ ዘለዉ 50 ዝኾኑ ሃገራት ብውሕዱ ሓደ ሃገር እውን እንተኾነ ሰራዊቱ ክሰድድ ፈቃደኛ ኣይኮነን ተርዲኹም ኣሎ ካብዞም ኩለን ሃገራት ወታደራዊ ሓገዝ ንዩክሬን ክገብረላ ዝኽእል የለ እንታይ ገብሩ ገንዘብ ከፊሎም ካብ በዓል ኮሎምቢያ ካብ በዓል ኤኳዶር ካብዚ ላቲን ኣሜሪካ ይኹን ካብ ካል ኣፍሪካታት ብገንዘብ ዕሱባት መርሰነሪስ ኣምፂኦም ከም ዝዋግሎም ይገብርሎ እምበር ወላ ሓንቲ ክሕግዝዋ ኣይክእሉን እዮም ብግምጣሉ ቭላድሚር ፑቲንን ራሽያን ውሕዳት ደገፍቲ እዮም ዘለዎ ኢንፋክት ሰለስተ ክንብለን ንኽእል ኢና ተቐዳማይ ደጋፍናቱ ኣብዚ እዋን እዚ ሰሜን ኮርያ እዩ ካልኣይ ኢራን እዩ ሳልሳይ ድማ ቻይና እዩ ነናቶም ዳይሬክሽን ዘሎም ቻይና ብቁጠባ እዩ ዝሕግዝ ዘሎ ንግዲ ብምግባር ማለት እዩ ቁጠባ ናይ ራሻ ከም ዘይርኽመሽ ይገብረሎ ኢራን ኣብቲ መጀመርያ ኣገደሲ ድሮናት ሂቦሞ ሎሚ ግን እቲ ሓገዝ ተቐይሩ እዩ ምክንያቱ ኢራን ኣብ ከቢድ ኩናት ስለ ዘላ እቲ ኢራን ዝገበረትሉ ሓገዝ ፑቲን ነቲ ዝሃብዎ ኣቃሚውን ኣበርቲዑን ይመልሰሎም ከም ዘሎ ይንገር እቲ ቀንዲ ወሳኒ ኣብዚ እዋን እዚ ፑቲን ግን ኣብዛ ዓውደ ኩናት ሰሜን ኮርያ እዩ ሰሜን ኮርያ ናይ ብሓቂ ቀላሲ ተራ ኣብ ካርታ ናይ ዓለም ጎሊሑ መፅኡ ዘሎ መራሒ እንተሎ ኣብዚ እዋን እዚ ሰሜን ኮርያ እዩ ሰሜን ኮርያ ወሳኒ ተራ ይፃወት ኣሎ ንፑቲን ብኩሉ መንገዲ ጠጠው ከብሎ ዝኽእል ኮይኑ ዘሎ መራሒ እንተሎ ሰሜን ኮርያ ብምንታይ እንትዕልኩም ሓደ ዘይተኣደነ ኣፅዋራት ይህቦ ኣሎ ይሸጠሉ ኣሎ ማለት እዩ ኣብ ግዜ ኩናት ዝሸጠልካ ሰብ ኣይትረክብን ኢኻ we need to understand that ሓደ ሓይሊ ኣፅዋር ክሸጠልካ ኣብ ግዜ ኩናት ፈቃደኛ እንድሕር ኮይኑ ዓብ ሓገዝ እዩ ዝቁፅር ገንዘብካ ኢኻ ትኸፍሎ ግን ገንዘብካ ከፊልካ ኣፅዋር ኣይትረክብን ኣብ ግዜ ኩናት ኣስክ ዩክሬን ንዩክሬን ኣሜሪካ እንታይ ትገብራላ ራይዎ ዋላ እኳ ብዙሕ ትባ እንተላ ብዙሕ ትደልዮ ግን ትበየላ ስለዚ ብገንዘብካ ደለኻዩ ክትገዛእ ኣይትኽእልኒ ኢኻ ሓደ ካልኣይ ወታደራት ይህቦ ኣሎ እጅት ሰሜን ኮርያ ነዚ ክብ ከሎ ንባዕሉ ረብሓ ኣለዎ ካብ ራሻ ዘይተኣደነ ረብሓ ይትረክብ ዘሎ ዳትስ ዋይ መዓልታዊ ሓደ ኣርቲክል ኣብ ብሉምበርግ ዲ ዎል ስትሪት ጆርናል ዲ ኒውዮርክ ታይምስ ዲ ኣብ ካልኦት ዓበይቲ ሚድያታት ናይ ቻይና ናይ ኤስያ ቁጠባ ናይ ሰሜን ኮርያ ድራማቲክ ለውጢ ይገብር ኣሎ ይበሃል ቡም እዮም ዝብልዎ ቡሚንግ ኢኮኖሚ ኦፍ ኖርዝ ኮርያ ይበሃል ዘሎ ዝተረኽመሸን ዝሞተን ሰሜን ኮርያ ዝበሃል ዝነበረ ኣሚን ዶናልድ ትራምፕ ለንቀነ ኮሸምሸም ክብል ቀርኒ ሰሜን ኮርያ ከይትቁርየሉ ንዓዓ ንክእምን ንኪም ጆን ንክእምን ክንደይ በረንበጣዕ ክብል ቀርኒዩ ግን ኣይተገደሰሉን ኣሎሱ ሰሜን ኮርያ ከም ሎሚ ጥዒምዎ ኣይፈልጥን እዩ ኣብዘን ዝሓለፈ 10-30 ዓመት ዳትስ ዋይ እዚ ኩናት እዚ ንካልኦት ሽግር ክኸውን ከሎ ንሰሜን ኮርያ
መርዓይ ኮይኑ ዘሎ ክንብሎ ንኽእል ኢና ስለምንታይ ሓደ ሰራዊት መዓት እዩ ዘለዎ ሰሜን ኮርያ እዞም ሰራዊቱ ግን ኣብ ባይታ ዝተፈተኑ ይኮኑን ምክንያቱ ንውዕ ገይሩ ዘሎ ካብ ኩናት ካብ ዘሎ ስለዚ እንተወሓደ ምስ ኣሜሪካ ምስ ደቡብ ኮርያን ጃፓንን ክገጥም ድሕሪ ኮይኑ ከምቲ ወትሩ ዝፈርሆ ማለት እዩ እንተወሓደ ኣብ ባይታ ዝተፈተነ ሰራዊት ክህልዎ ኣለዎ ስለዚ ኣብ ባይታ ነዚ ሞደርን ዋርፌር ንክርድኦ ዝኽእል ሰራዊት ኣለዎ ካልኣይ ኣፅዋር ካብ ዘበኑ መሰፍረ እዩ ግን እንታይ ገብሮ እዩ ኣገለ ፖይንት ዩ ሃፍቲ ስታፕ ሕጂ ግን ነታ ኣፅዋር ናቱ እናሸጠ ፋብሪካታት ናቱ ሓድሽ ኣፅዋር ንክሰርሕ ምዕቡል ኣፅዋር ንክሰርሕ ሓድሽ ቴክኖሎጂ ሓዊሱ ንክሰርሕ ዕድል ረኺቡ ኣሎ ዳትስ ዋይ ድማ ቁጠባ ናቱ ንሰማይ ዝመፅእ ዘሎ ኢንፋክት ቻይና እውን ኣመና እያ ትግደስ ዘላ ብሰሜን ኮርያ ቢካዝ ሰሜን ኮርያ is becoming very important right now ስለዚ ኣቓልቦ ናይ ብዙሓት እዩ ዝስሕብ ዘሎ ናብ ካልኦት ሃገራት እውን ክሸይጥ ከም ዝኽእል እዩ ዝንገር ኣይ ሆፕ ኤርትራ ኮይኑ ተሪፉ ኸማን ብሰሜን ኮርያ ፅቡቅ ዝምድና ከለወና ኣይ ሪሊ ሆፕ ምክንያቱ ብዘይ ገበርናዮ ሰሜን ኮርያ ክንበሃል ንውዕል ዘለና let's make it real ማለት ሰሜን ኮርያ ሲ ሓደ ኣብ ወደብ ናይ ባፅዕ ዝሰርሕ ዝነበረ ዝረኸብኮ ኣብ ኡጋንዳ ዝኣለለኒ ኣብ ገለ ፖይንት ሲ መራኽብ ናይ ሰሜን ኮርያን ዝኩሉ ከቢድ ገራብ ዝነበረላ ኤርትራ እተንንኮ ሎጂስቲክስ ናይ ኤርትራ ዘንቀሳቕሳ ዝነበራሲ መራኽብ ናይ ሰሜን ኮርያን ምክንያቱ ኣብ ካልእ ክኸዳ ኣሜሪካ ስለ ዝኣገደተን ይብል ነይሩ ነቲ ገዳ ናይ ኣሜሪካ ተፃዊረን ንብረት ከምፃልና ዝኽእላ ዝነበረ መብዛሕትኡ ግዜ መራኽብ ናይ ሰሜን ኮርያን ኢሉ ስለዚ ሓደ ግዜ እንድሕሪ ከይፈተኻ ኣብ ሓደ ቦክስ እትዮምካ ምስቶም ኣብቲ ቦክስ ዘለዉ ፅቡቅ ዝምድና ክህልወካ እውን ግዴታ እዩ ስለዚ ሰሜን ኮርያ ካልኣይ ሽም ናትና መቸም ሰሜን ኮርያ ምዃኑ ከይፈተና ጠሚቆምና ስለ ዘለዉ ሰሜን ኮርያ ፅቡቅ ዝምድና ምህላው ኤርትራ እውን ኣገዳሲ ምኾነ ኣብዚ ሕጂ ምስ ኣሜሪካ ዝምድና ክንገብር ስለ ንደሊ ዘለና probably not a good idea but eventually ምስ ግዜ ግን ነዛ ናይ ሰሜን ኮርያ ካርዲ ብጥንቃቐ ክትተሓዝ ዘለዋ ኮይኑ ይስማዓኒ because leverage ክህልወካ ኣለዎ ምስ ብዙሓት ዝምድናታት እናገበርካ እንድሕሪ ከይድካ ብፍላይ ድማ ከም በዓል ሰሜን ኮርያ ካብ ብዙሓት ዝተነፀሉ ስለ ዝኾኑ ምሳቶም ፅቡቅ ዝምድና እንተጌርካ ፍልይ ዝበለ ሓገዝ ክትረክብ ትኽእል ኢኻ ፑቲን is very smart guy ብዙሓት ኣፍ ደገታት ምኩሕኳሕ የድልዮን እዩ he just knows the right doors ትክክለኛ ክረብሓለን ዝኽእል ማዓፆ ይፈልጥ እዩ ኣብ እንኳሕኩሑ ድማ ብውሑድ ምኩሕኳሕ ዝበለፀ ውፅኢት ይረክብ ኣሎ that's why ኤሮጳ ድማ ኡይ ክብሉ ዝውዕሉ ዘለዉ ሰሜን ኮርያ is doing tremendous impact ኣብዚ ኩናት እዚ ከቢድ ዝኾነ ፅልዋ ነዚ ኩናት ናይ ራሽያን ዩክሬንን ዝገብረሉ ዘሎ ሰሜን ኮርያ እዩ ብግምጣሉ ግን ንቻሪቲ ይገብሮ የለን እዚያ ድማ ካብ ሰሜን ኮርያ ክንመሃራ ንኽእል ዋላ እውን ፑቲን ዋላ እውን ራሽያ ኣገዳሲ ፓርትነር ናቶም ክነሱ ኣብ ከምዚ ግዜ ንስኻ ናትካ ረብሓ ኢኻ ስለዚ ሰሜን ኮርያ ረብሓ ናቱ እንታይ እዩ ኩሉ ዘድልዮ ናይ ነዳዲ ይኹን ናይ እኽሊ ይኹን ናይ ጥረ ነገራት ዘድልዮ ነቲ ኢንዱስትሪ ናቱ ካብ ራሽያ ብርትዓዊ ዋጋ ምክንያቱ ራሽያ ገዳወሪድዋ ስለ ዘሎ ካበይ ይገዝእ ኣሎ ንግረ መንገዲ ድማ ብቢልዮን ዝትመን ኢንፋክት ኣብ ገሊኡ ካብ 20 ክሳብ 30 ቢልዮን ዝትመን ኣፅዋር ሸይጡሉ እዮም ዝብሉ ዘለዉ ዲስ ቢልዮንስ ኣር ንሰሜን ኮርያ ላይክ ከምዚ ዊንድፎል ብልዎ ካብ ሰማይ ዝወረደ ማና ዘይተፀበየ ካብ ሰማይ ዝወረደ ማና ኮይኑ ነቲ ቁጠባ ላዕሊ ይትኩሶ ከም ዘሎ እዮም ዝነግሩ ዘለዉ ስለዚያ ብተደጋጋሚ ክንዛረበላ ደስ ንብል እያ ምክንያቱ ኢንፋክት በዓል ሰሜን ኮርያ ምሕያሎ ነቲ ንኣትዎ ዘለና ሓድሽ መድረክ ናይ ዓለም ኣዝዮም ኣገደስቲ እዮም ባላንስ ናይቲ ኣሜሪካ በይና ትብሕቶ ዝነበረት ምስ ኤሮጳ ኮይና ሰሜን ኮርያ ንላዕሊ ምምፅኡ ቻይና እናሓየለ ምኻዱ ራሽያ ዘይምስዓሩ ኢራን በዳሂ ኮይኑ ምምፅኡ ንበዓል ነዘን ሃገራት ናይ ኤርትራ ከም በዓል ኤርትራ ዝኣመሰላ በዚ ምዕራባዊ ዓለም ኣዝየን ዝተበደላ ተስፋ ዝህብ እዩ ንሕና ብዙሕ ዋጋ ከፊልና ኢና ግን ሕጂ ብዝዋን እዚ ዋጋ ከይከፈልና ፅቡቅ ነገር ክንረክበሉ ንኽእል ኣፍ ደገ ይኽፈተልና ኣሎ ነዚ ግን ሳላ ዘይጠፋእና ሳላ ዘይተበተና ከምቲ ዝተሓሰበልና ሳላ ዘይኮነ እዩ ስለዚ ነቲ ኣብ ኤርትራ ዘሎ ሰራዊት ኣብ ኤርትራ ዘሎ መንግስቲ ብካልእ መንገዲ እንተደይዓገብካ እታ ሃገር ዝሓለፈቶ ፈተና ርኢኻ ነዚ ሕጂ ንሪኦ ዘለና ተስፋታት ካብ ዜሮ ዝመፀን ሃንደበት መድረክ ስለተቀየረ ንረክቦ ዘለና ከይመስለና ሳላ ዝተመከተ ዝበፃሕናዮ መድረክ እዩ ስለዚ ነቶም ኣብ ጎኒ ሃገርኩም ዝነበርኩም ዝቐፀልኩም ንዓኹም ዝመልከት ኣይኮነን ዘረባ ተቃዋሚ ወይ ኣብ ፖለቲካ ይነበርኩን ትብል ግን ኣብ ልዕሊ እቲ ኣብ ኤርትራ ዘሎ መንግስቲ ብፍላይ ኣብ ልዕሊ ሰራዊት ናይ ኤርትራ ዘለካ ክብሪ ክስተኻኸል ኣለዎ North Korean leader Kim Jong-un has stepped up his engagements with Putin. Kim Jong-un, so tell us more. Yeah, I mean, obviously that broad familiarity now between Washington and Pyongyang not helping Ukraine here, who are seeing Russia resilient in terms of its military-industrial complex and seemingly constantly able to field new troops to the front line despite horrific casualty rates, still turning to North Korea for extra assistance. Now, these 8,500 troops currently on Russian soil are part of 25,000 that have been rotated since October 2024, when indeed we first had the signs
anyway እንታይ እዮም ዝብልኩም ዘለዉ እንተሪኢኹሞም እቲ ኩነታት ናይ ፖለቲካ ናይ ዓለም ከመይ ይቀያየር ኣለዎ ክንደይ ዝኾኑ መሻርክቲ ኣለዎ ካደ ይኩነ እንታይ ኣድማዕነት ኣለዎም ክንዲ ምንታይ ከ ርሕቀት ክኸዱ ክእሉ ንዓኻ ክሕግዙካ ኣብ ጎንኻ ደው ክብሉ እዚኣ ሓንቲ ዓባይ ኣብነት ኣብ ጂኦፖለቲካ ናይ ዓለም ሕጂ ንኣትዎ ዘለና መድረክ ንሪኦ ዘለና ንሰምዖ ዘለና እዩ very critical ሰሜን ኮርያ ዝተነፀለ ዝሞተ እናበሉ ዝላገፀሉ ዝነበሩ ሎሚ ቀላሲ ተራ ዝፃወት ዘሎ ነፍሲ ወከፍ ምንቅስቃሳት ናቱ ድማ ብኩሉ መንገዲ ኣዛራቢ ዝኸውን ዘሎ እዩ ኢንፋክት ነዚ ናይ ሰሜን ኮርያ ኣካይዳ ራሽያ ብኸመይ መንገዲ ረፕሊኬት ገብረሎ ይብሉ ወይ እውን ከምኡ ኣብ ጎኑ ክስለፍ ይፍተን ኣሎ ንባዕሉ ፑቲን ነቲ ኤስያ ዝበሃል ንኣሜሪካ ኣብቲ ድርኩ ኺታ መፅኡ እውን ቻለንጅ ይገብራ ምህላው እዩ there is this story about መን ኢኻ ትብሎ እዚ ንሰሜን ኮርያ ጃፓን ራሽያ ቻለንጅ ትገብራ ከም ዘላ ብተደጋጋሚ ከምኡ ዝገለፅ ሓበሬታ ንሰማዕ ኣለና ኢና is this going to be ክሳብ መወዳእታ በዚ መንገዲ ዝኸድዎ ዘለዉ እናተጠማመቱ እናተሃራረሙ ክኸዱ ድዮም ዋላ ኣብ መንጎ ገለ ርጊ ኢሎም መንገዲ ክፈጥሩ እዮም ካልእ ኣርስቲ ግን let's listen to this one. Here was 2016. Russian President Vladimir Putin was in Japan. He was meeting then Prime Minister Shinzo Abe, and soon both got talking about a problem, a decades-old problem between the two countries, the disputed Kuril Islands. These are 4 tiny islands. Both Russia and Japan claim them. 10 years back, Putin and Abe discussed these islands, and their discussion was not tense. It was, in fact, quite friendly. The leaders discussed joint economic projects for these islands, projects like fishing and tourism. Putin even talked about a peace treaty. Now, fast forward 10 years, and things are not so rosy. Last week, Putin made his first visit to the disputed islands. He's been president for more than a quarter. ሓደ ካብቲ ኣዛረብ ዘሎ ድማ እዚ ናይ ጃፓንን ራሽያን ጉዳይ እውን እዘን ደሴታት ዝበሃል ኣለዋ እቲ ደሴታት ዘብል ዘሎ እዚ ድራማ እዚ ንባዕሉ ራሽያ ዶናልድ ትራምፕ እንታይ ዝገብር ዘሎ ቭላድሚር ፑቲን እንታይ ዝገብር ዘሎ እንድሕር ኢልኩም ኣብዚ ሂዝ ሙቪንግ ነቲ ዓውደ ኩናት ናብ ፓሲፊክ ገፁ ሽፍቲ ይገብሮ ከም ዘሎ ኢና ንርኢ እዚ ናይ ኣብ ፓሲፊክ ዝግበር ዘሎ ኩነታት ንቻይና ፅቡቅ ዜና እዩ ንሰሜን ኮርያ ፅቡቅ ዜና እዩ ንጃፓን ግን መርዲ እዩ ንኣሜሪካ እውን መርዲ እዩ እንታይ ዝገብር ዘሎ ንኣሜሪካ ብሰሜን ብኤሮፓ ጌርኩም ብዩክሬን ጌርኩም ቶም ከተዳኽሙ ንደልዩ ኣለኹም ኣም ካሚንግ ባክ ኢንቱ ዮር ተርፍ ኣብቲ ናትኩም ሕዛእቲ ክመፅእ እየ ምክንያቱ ንዓኻትኩም ዝያዳ ዘገድሰኩም ፓሲፊክ እዩ ኣነ ኣም ካሚንግ ቱ ፓሲፊክ ይብሎም ኣሎ ስለዚ እዚ ሓደ ካብቲ እቶም ሃገራት ኤስያ ቻይና ይኹኑ ጃፓን ይኹኑ ደቡብ ኮርያ ይኹኑ ሰሜን ኮርያ ብሙላእቶም ዘገድሶም ኣርሲ እንተሎ እዚ ከባቢ እዚ ራሽያ ድማ ገፊሕ ሃገር ስለ ዝኾነ ኣብዚ ቦታ እዚ ብፍላይ ምስ ጃፓን ይፋጠጡ ኣለዉ ጃፓን ምስ ቻይና ይፋጠጥ ኣሎ ጃፓን ምስ ራሽያ ይፋጠጥ ኣሎ ጃፓን ምስ ሰሜን ኮርያ ይፋጠጥ ኣሎ ከምኡውን ደቡብ ኮርያ ስለዚ እቲ ዳይናሚክስ ካብ ኤሮፓ ወፃኢ ናብቲ ፋር ኢስት ዝበሃል እውን ክንምንታይ ተሰጋጊሩ ከም ዘሎ ኢና ንርኢ ዘለና እዚ ኣርእሲ እዚ ምስ ግዜ ብቐጥታ ናብ ኩናት ክኸይድ ዝኽእል ወይ ገለ ንብል ኣለና ግን ነቶም ኣላ መሻርክቲ ናይ ኣሜሪካ ኣብ ዘለውዎ ዓብ ቻለንጅ እዮም ዝፈጥሩሎም ዘለዉ ኤሮፓ ከቢድ ቻለንጅ ወሪድዎም ከም ዘሎ ነዘን በዓል ጃፓን ዝበሃል ድማ ስቕ ኢለን ኣብ ዘየድልየን ደድሕሪ ኣሜሪካ እናኸዳ ዝሕግዛ ዝነበራ እቲ ሽግር ኣብ ኣፍንጨንን ኣብ ድርቂ ኺተንን ይመፅእ ስለ ዘሎ ናው ዩ ቤተር ፎከስ ኣብ ዘየድልየካ ፍንጭራዕ ምባል ክሳዕ ክንደይ ሓደጋ ከም ዘለዎ ከመይ ገይሩ እቲ ፀገም ኣብ ካልእ ትፈጥሮ ዘለካ ኣብ ኣፍንጫኻ ክመፅእ ከም ዝኽእል ኢና ንርኢ ዘለና እዚ ኩሉ ንሪኦ ዘለና ሓደ ለባም ኮመንቴተር እንታይ ኢሉ መስለኩም እዚ ኩሉ ንሰምዖ ዘለና ሽግራሲ ብኸመይ መንገዲ ክረአ ክእል ምስ በልዎ ንኣፍሪካ እንታይ ፅልዋ ኣለዎም ዝበልዎም ኣፍሪካ ነዚ ነገር እዚ ሪኣ ከም ዘይረኣየት ናብ ቁጠባ ጥራይ ከተተኩር ኣለዋ ኢሉ እዚኦም ሰባት እዚኣቶም ንሳቶም ሰላም ከለዎ ኣፍሪካ ምቾት ነይርዋ ክንብል ኣይንኽእል ኢና ኢሉ እዞም ንሓይልታት እዚኣቶም ብሙሎም ንዓለምና ዝምዝምዙ ዝነብሩን ዝበልዑ ዝነበሩን ዝኣኽሎም ዝበልዑ እዮም ስለዚ ንሓትሕዶም ተተጠማሚቶም ንዕዖም ሪኢኻ ወይ ኣሕዋተይ ገለ እናበልካ ስራሕካ ኢኻ ሰርሕ ዘለካ እዩ ስለዚ ሃገራት ኣፍሪካ ካብ መጠን ንላዕሊ ክጭነቃ የብለን ኦፍኮርስ ናይ ቁጠባ ፀገማት ስለ ዝመፅእ ዘሎ ብአን ጀሚሩ ዝትንክፈን የለን ማለት ኣይኮነን ግን በደድ ኤንድ ኦፍ ደ ዴይ ንሳቶም ኣብቲ ዘድልዮም ፎከስ ክገብሩ ክኽእሉ ኣለዎም ምክንያቱ እቲ ዳይናሚክስ ብቐጥታ ንኣፍሪካ ክፀሉ ዝኽእል ስለ ዘይኮነ ነፍሲ ወከፍ ሰብ ንናቱ ረብሓን ናቱ ቢዝነስን ጥራይ ክገብር ዘለዎ እዮም ዝብሉ ዘለዉ ሰሜን ኮርያ ምስ ራሽያ ናብ ጃፓን ኩነታት ናይ ዩክሬን እዚ እቲ ሓደ ብብዙሕ መንገዲ ኣዛራብን ኣሰንባድን ዘሎ ጉዳይ እዩ ምንትርሱ ፖለቲካዊ ቅልስ ንኣሜሪካ ብኩሉ ነገር እንዲዘጨናነቃ ዘሎ ኣሜሪካ ግን ኣብዚ ዘበን እዚ ብፍላይ ኣብ ዘበነ ዶናልድ ትራምፕ ዳርጋ ካብ ፀገም ክትዕርፍ ዘይትደሊ ሃገር እያ ዶናልድ ትራምፕ ኣይ ዶንት ኖ ፀገምሲ ኖርማል ከምዚ ኣዲክትድ እዩ ንፀገም ሌትስ ጎ ቱ ካናዳ
ني قربت اللي كندا دبال كيشفون كلكم تاني هنيري. The US has imposed 50% tariffs on a wide range of Canadian goods. Prime Minister Mark Carney says Ottawa will match the duties dollar for dollar. For the first time, the US tariffs will also cover goods protected under the US-Mexico-Canada Free Trade Agreement. Kelly Callahan reports. After failed 11th-hour talks in Washington, D.C., Dominic LeBlanc, the Canadian minister responsible for trade with the US, leaves without a deal, prompting a return to cross-border tariff war. Trade Representative Jamison Greer has pinned the blame on Canada, saying it's a missed opportunity as the US had offered its neighbour the best treatment of any major exporter. You know, زبنو زبن أتلالام كم زخونة بمنتهي تفلت دحري لونكم أمونغو كندا أمريكان زولو شجر تراي بمرأي كردا أكايخي كلت دارجة أولموس نبحنت هاجر كتصوري قريبهم زنبرو أمريكان كندان دوبهم والنصر زي كونه أمريكا حسبته كندا تملؤ نيرا أمريكا قدان دحريلا نساكي ودت كندا قبل الإيرترا سقوم تغتوسط قواي نيرا كم زي مدرخ كم زي مز أي فلتونهم نيرا ينو زي معرابا وعالم كندمن تاي إليت ناتو زي سخرة ويون زعبده ويون استتصل لكم زخانة بزي خات فلت يوم زول ناتهم ربحة تغلى على أمريكا يمسعنا منيرا. They have never thought دونالد ترامب زي مثل بوليتيكانيا كم زغل أما لك كمزي زي حدا قبل ويون حدا أنبسات السكين كانت خيدا لها ويون أبجزا خمسة خاطر عمت لها لتنبسا مساقات بوزم دنازل لو كسام ماسي زي أكل سجا نخوب دزمل سجا سابتو بدل لها فتوى كاي كفكرة كاي سجا كود المسجمع رجل نسو نخوب دو كاس كم زي كنا اختلط لكم دار سجا زي قريب قالوا نسخة سجا يخانعوا حنت فيلم لاش ماداغاسكار تبال فيلم لا تفلتوا أنت روجانكم قالوا أنت لكم فتفلتوا one of the finest بزوج زي بزوج ساعات أدرى يعني مثل كيس it's beautiful مالتين يقولوا إلهم يوم جرام ما كنت just captivating أمره هاتسرق تغل very nice story ስለዚህ አንበሳ አድጊ ከምድማ ካሎት እንስሳታት አለው ፒንጉዊን ገለታት ነበልካ ጂ ታድግን ተንበሳን ስዕሩ እዮም ግን ተጠሚ አንበሳ አርክ ዝባል ይብሉን ከብዲ አርኩ ሶክበልዑ ኣብ ገለ ፖይንት ምዝበጽ ከማ ታስተርቁም ለው ኣብ ገለ ክፋል ኢነሰንስ ከም በዓል አንበሳ ዝኣመሰሉ እንስሳታት ከፍቅሩኻ ወይ ምሳኻ ሓግብግብ ክብሉ ይኽእሉ እዮም ቁርሶምን ብስሖምን ኩሉ ነገር ቴክ ኬር ክሳብ ዝገበርካዮም ፀገም የብልካ ከተጥሚዮም ተጀሚርካ ግን ንጥሜት ክፀወርዋ ዝደልዩ ይኮኑ ኣሜሪካ ድማ ብኣጌርኩም ተቆረፅኩማ ፅቡቅ እዩ ክጠሚ ትኽእልኒ ኣሜሪካ ተዋሓደሲ ኣብ ከባቢ ስጋ ከሎ ኣይጠምዩ ድዮም ንዓኻ በሊዖም ንመዓልቱ ክዓለ ክውዕሉ ይኽእሉ እዮም ሕጂ ንኣብነት ዶናልድ ትራምፕ ንካናዳ ዝገብሩ ዘሎ ጌጋ እዮም ዝብሉ ካናዳ ክዳኸም ኤሮጳ ክዳኸም ጃፓን ክዳኸም ደቡብ ኮርያ ክዳኸም ኣሜሪካ እዩ ዝዳኸም ሃገራት ዓረብ ክዳኸማ ኣሜሪካ እዩ ዝዳኸም ግን ይግድሶም ድዩ ኖ ባዕለን ፈልጣ እዚአን ንሕና ከመይ ጌርና ቁጠባና ደው ነብሎም 4 ትሪሊዮን ዕዳ ኣለና ኣብ ከቢድ ፈተና ኣለና ቻይና ትፍትነና ኣላ ራሽያ ትፍትነና ኣላ ንሕና ሰርቫይቭ ክንገብር ኣለና ንሕና ሓይልና ንክንቅፅል ካብታ መርከብ ናትና ትጠልቕ ዘላ መርከብና ዘየድሊ ፅዕነት ክንጉሕፎ ኢና ዘየድሊ ፅዕነት ዝብልዎ ደሎ ኤሮጳ ክኸውን ይኽእል ጃፓን ክኸውን ይኽእል ወይ ካልእ ክኸውን ይኽእል ክጉሕፍዎ እዮም እንታይ ይወርድ እንታይ የጋጥሞ ብዘየገድስ ክጉሕፉ እዮም ዝፍትኑ ዘለዉ ስለዚ ካናዳ ቀዳመይቲ ካብቶም ቪክቲም ኮይና ዘላ ንኣብነት እዚ ሕጂ ዝብልዎ ዘሎ ታሪፍ ኣብ ርእሲ ታሪፍ ዶናልድ ትራምፕ ካብ ዝመፅሲ ከም ንካናዳ ዘሳቀየ ሃገር የላ ዳርጋ መወዳእታ ዘይብሉ ስቃዩ ኢትሎም ዘሎ ሓጓፋት ናይ ካናዳ ኢንፋክት ኣነ ካብ ካናዳ ድመፅን ዘሎ ሓበሬታ ኣይሆብ ንኩልኩም ኣይመስለንን ሰብ መራይ ተበዲሉ ዘሎ እዮም ዝብሉ ዘለዉ ቁጠባ ናይ ካናዳ ሰንከልከል ስለ ዝብል ዘሎ ሰብ ተሃስዩ ኣሎ ኣይነው ካናዳ ማለት ሓደ ሶፊስቲኬትድ ቁጠባ ዝነበረ እዩ ግን ኣጋይን ዋላ ሶፊስቲኬትድ ኩን ኣብ ሓደ ዕዳጋ ዘተኮርካ ንድሕሪ ኮንካ እቲ ዕዳጋ ድማ እንተፀሊካ ኣሜሪካ ዝበሃልካ እንተኮይኑ ትገብሮ ነገር የብልካ ካናዳ ማለት ፀጋታ ዘለዎ ሃገር እዩ ሜይቢ እቲ ሕጂ መፂዎም ዘሎ ፕራይም ሚኒስተር ብቐረባ ይከታተሎን እየ ዘለኹ ኣነ ስለቲ ናይ ቁጠባ ዜና ካብቲ ናይ ወታደራውን ኩናትን ገለ ቁርብ ጉድል ስለ ዝብል ኣብዚ እዋን እዚ ከምቲ ዝለ ሸፈነ ሂበ ኣለኹን but at the end of the day if they implement እቲ ስትራቴጂ ዝገብርዎ ዘሎ ካናዳ ሪሶርስ ዘለዋ ፀጋታ ዘለዎ ሃገር እያ ጠቕላላ ክትወድቕ ትኽእል ሃገር ኣይኮነትን ሕማቕ ፖሊሲ ስለ ዝነበሮም ኣብ ካልእ ሃገር ተፀጊዖም ስለ ዝኸዱ ዝነበሩ ይፀገሞም እምበረይ ምስ ግዜ ክዕረ ዝኽእል ቁጠባ ኣለዎም ኢለ እየ ዝኣምን I'm not saying this is going to happen ኢሊት ናይ ካናዳ ክንምንታይ ትብዓት ወሲዱ ነቲ ዘድሊ ፅገናታት ክገብር ይኽእል ምክንያቱ ሪፎርምስ ኩሉ ግዜ ዋጋ የሕትት እዮም ዲሞክራሲያውያን ሃገራት ድማ ሪፎርም ኣብ ምግባር ማራ እዮም ትኹማት ሱር በተኻው ለውጢ ክትገብር ኣብ ዲሞክራሲ ከቢድ እዩ ምናልባት ካናዳ እቲ ሌበር ዝበሃል
ጽቡቕ ድምፂ ረኺቡ ዓብላልነት ረኺቡ ስለ ዘሎ ሪፎርም ክገብር ይኽእል ይኸውን እምበር መብዛሕትኡ ግዜ ዲሞክራስያውያን ሃገራት ሪፎርም ንክገብራ ፀገም ኣለዎን ምክንያቱ ሪፎርም ክትገብር ፖለቲካዊ ክሳራታት መዓት እዩ ዘለዎ ከምዚ ንጉስ ተኮይንካ ወይ ገለ ክትገብሮ ትኽእል እምበር ብህዝቢ ዝተመረፅካ ተኮይንካ ወረቐትካ ቀልጢፋ እያ ትበላሾ ልክዕ ከምዚ ንሓደ ወድኻ ድዩ ዓርክኻ ሚዛን ከጉድል ክትግድዶ ከለኻ ክፈትወካ ይክእልኒ ምናልባት ምስ ግዜ ክፈትወካ እምበር ኣብቲ መስርሕ ክፀልኣካ ክእል እዩ እዚ ምስ ከምኡታት ጌርኩም ሰድዎ ካናዳ ክብድ ዝበለ ፀገም ይመፅ ኣሎ እቲ ፀገሞም ድማ ኣብ ኣሜሪካ ጥራይ ዝምርኮስ እኳ እንተኾነ እቲ ውድድር ናይ ዓለም እውን ዕድል ሂቦም የለን እስከ ንእሽተይ ንክንሰምዖ ኣብዚ ዝብል Very important to me. And the deal with Canada is moving along, and we should be able to have a deal with Canada. The trade duties come on top of those already in place on some of Canada's biggest sectors. Steel and aluminium are subject to 50% tariffs, while vehicles face 25%. In a statement, Canadian Prime Minister Mark Carney announced he had suspended negotiations because last-minute changes in the US proposed terms were unfair, uneconomic, and called into question the reliability of any deal. He also said Canada will match the US tariffs dollar for dollar to protect its workers' largest economies. From Vancouver, good to have you. ከም ትሪእዎ ዘለኹም ከቢድ ዝኾነ ኩነታት ኢና ንርኢ ዘለና this is going to be very very detrimental ንክልቲአን ሃገራት ፅቡቅ ኣይኮነን እቲ ታሪፉን ገለገለን ግን ብሓፈሻ ኣሜሪካ ኣብ ዘበነ ዶናልድ ትራምፕ መሓዛ ዝበሃል የብላን ምስ ነፍሳ ከማን ምሕዝነት የብላን ኣብ ውሽጣ ሰላም የብላ ምስ ጎረባብታ ሰላም የብላ ምስ ዓለም እውን ሰላም የብላን ኣሜሪካ ንኩሉ ነገር ድማ ንገልዩ ና ጓዕፀፀት ንገልዩ ና ፀፍአት ንገልዩ ና ሃረመት ንገልዩ ና ፀረፈት እያ ትኸይድ ዘላ ናይ ሰኽራም ኣካይዳ እያ ትኸይድ ዘላ እዮም ዝብልዋ again let's dive into the economy ካልእ ክፋል ናይ ቁጠባ ድማ ኤሮጳ ካልእ ናይ ቁጠባ ብድሆ ዝገጥሞ ዘሎ ድማ ኤሮጳ እዩ It is building cars like this. Configurable cabin can become a Labrador, a 25-speaker sound system. S-Class or the Range Rover defines the luxury SUV. እንታይ እዮም ዝብሉ ዘሎ ካልእ ሓደ ዓብይ ሕቶ ኣብ ኤሮጳ መፅኡ ዘሎ ናይ ኤሮጳ ካር ኢንዳስትሪ ነዚ ሕጂ ዝመፆ ዘሎ ብድሆ ካብ ቻይና ሰርቫይቭ ክገብሮ ይኽእል ዶ ከዓ ይበሃል ኣሎ ኤሮጳ እቲ ዝዓበየ ኢንዱስትሪ ናቶም ሓደ ካብቶም ኣገዳሲ ኢንዱስትሪ ናቶም እቲ ኣውቶሞቲቭ ኢንዱስትሪ እዩ ኣብዚ እዋን እዚ ቻይና ትሰርሖ ዘላ መኪና ኤሌክትሪክ ምዃኑ ወይ እውን ናይ ነዳዲ ሓገዝ ይገብረልካ ጥራይ ዘይኮነስ ናይ ብሓቂ እዩ ፋሽነብል ሶፊስቲኬትድ ዝኾነ ቴክኖሎጂ እዩ ስለዚ ኤሮጳ ብጀካ እታ ሎጎ BMW ወይ ከዓ መርሴድስ ዝብል ተደይኮይኑ ካር ፎር ካር መኪና ንመኪና ቴክኖሎጂ ናታ ኢንቴሪዮር ናታ ኤክስቴሪዮር ናታ ዲዛይን ናታ ገለመለ ኩሉ ቻይና ክትዕብሎም ቀሪባ ኣላ እዚ ማለት እንታይ ማለት እዩ እቲ ካር ኢንዱስትሪ ናይ ኤሮጳ ንምዃኑ ሰርቫይቭ ክገብር ድዩ ዝብል ሕቶ እዩ ምክንያቱ እስከ ደሓን ኤሌክትሪክ ካርስ ዘይኮና ኮይነን እምበር ናይ ብነዳዲ ዝሰርሓ ናይ ኤሮጳ እኮ ፅቡቃት እየን ክትብል ተትኽእል እኮ ሓደ እዩ ዋላ በቲ ዲዛይን እዮም ኣርኪቦም ክሓልፍዎም ጀሚሮም ዘሎ ናይ 100 ዓመት ተመክሮ ዘለዎም ሃገራት ካብኣቶም ንላዕሊ ዲዛይን ክገብሩ ካብኣቶም ንላዕሊ ፀገም ናይ ህዝቢ እናፈለጡ ነታ መኪናሲ ናብ ስማርትፎን ገፆም ይቕይርዋ ኣለዉ ሻሚ ዝበሃል ሓደ ኤግዛምፕል እዩ ናይ ስማርትፎን ካምፓኒ ንኣፕል ይኹን ንሳምሱንግ ቻሌንጅ ዝገብር ዘሎ ጥራይ ዘይኮነ ኣብ መኪና ኣትዩ ድማ ከቢድ ዝኾነ ሓደጋ ነታ መኪናሲ ናብዛ ስማርትፎን ገፆም ኣፅርዮም ኣሎ ማለት እዩ and this is making ነቲ ሆል ኢንዱስትሪ ናይ ኤሮጳ ከቢድ ሓደጋ ይኮይንዎ ዘሎ ምክንያቱ ናይ ስማርትፎን ካምፓኒ ይኮኑ they don't understand እቲ መኪናን ኣብ ቴሌፎን ገፅካ ክትቀይራ ከለካ እንታይ ክብለኩም ኢለ there is something you need to understand ንሕናሲ ምስ መኪናና እንታይ ዓይነት ምስ ቴሌፎንና እንታይ ዓይነት ፍቅሪ ኣለና ትፈልጥዎ ኢኹምሽ ቴሌፎንካሲ ንግሆት እንስኢሉ ሰብ ቴሌፎን እዩ ዝርኢ ኣብ መዓልቲ ድማ ዝበዝሐ ግዜ ንትንክፎ ነገር ተሎ ቴሌፎንና መኪናና ኣይኮነን now they are trying to make the car another phone ነታ መኪና ካሲ so much convenience ምቾት ኣብ ኣገይሮም ዳርጋ ከም ገዛኻ ክትኮነካ ትኽእል ንዝኾነ ይኹን ትሪፕ ክትገብራ ትኽእል ካብታ መኪና ወፃኢ ክትሓስብ ከም ዘይትኽእል እጅ እታ መኪናን ቴሌፎንን ሲንክ እንተድሕር ገይሮም ክልቲኡ እቲ ካብታ መኪና ክትረኽቦ ትኽእል ፋንክሽናሊቲ ሰማይ እዩ ዝኸውን ስለዚ እንታይ ዝገብር እታ መኪና ብካልእ መኪና ክትትካ ኣይትኽእልኒ ኢኻ ልክዕ ከምዚ እዘን ብስማርትፎን ዘይተዳቐላ መኻይን እንታይ ክመስላ እየን ሽዑ ኖኪያ ቴሌፎን ኮይነን ክስምዓኻ እየን ስለዚ እዘን ናይ ቻይና መኻይን ብዲዛይነን ብኳሊቲአን ጥራይ ዘይኮነሲ ናይ ቴክኖሎጂ ርቀት ኣብኡ ዝኣቱ ዘሎ እተን መኻይን ባዕለን ስማርት እየን ስማርት ስለ ዝኾና ንብዙሕ ሂወትካ የፋኹሳልካ ማለት እዩ and this on top of electric car ምዃኑ ብከላደ የስዕብ ምዃኑ
I think the revolution ድካየ ዘሎ ንበይኒ እዩ እዚ ንሪኦ ዘለና revolution this is going to be another level ስለዚ ቻይናውያን ውግን ወረ ውግን ስለዘየለው ዝፈጥርዎ ዘሎ መኻይን መሰንበዲ ንኤውሮጳውያን ንዓለም እውን እዚ መኻይን እዚ what I have witnessed in Africa is እዚ መካይን ከመይ ኢሉ ናብ አፍሪካ ይጎዩ ከም ዘሎ እዩ መኻይን እዚ ኣብ ኤውሮጳ ይኮንኩም ክትሪእዎ ጃነ እዚ you tell me ብጀካ ነርወይ ዘለኹም ነርወይ ማለት ኤሌክትሪክ ካር ዝበፅሕ ኢሎም ተዓዲ ኣነ እውን ከም ዝረኣኹ ኣብ ዓለም ኣብ ኤውሮጳ ቁፅሪ ሓደ ኤሌክትሪክ ካርስ ዝተቐበለ ሃገር ነርወይ እዩ ትዘገርም ከንታይ እስከ ነርወይ ነዳዲ ዘለዎ ሃገር እዩ it's just an irony ነርወይ እዚ ኣምላኽ ነዳዲ ሂቦም ነዳዲ እናሸጡ መዓት ገንዘብ ዝኸዕብቱ ሲ እቲ ነዳዲ ናቶም ብሙሉእ ንኽሸጥዎ እዚ ኣብ ዓዶም ነዳዲ ከማን ከም ዘይጥቀሙ ገይሩ ኤሌክትሪክ ካርስ ተስላ ኢልካ ካልእ ኤሌክትሪክ ካርስ ኣብቲ ዓዲ ከም ሕሱም እዩ ካልኦት ሃገራት ሕጂ ፍንሕና ንብላ ዘሎ ኣብ ስዊስ ሕጂ ትሪኦ ብዙሕ ኤሌክትሪክ ካርስ ኢና ንርኢ ዘለና ቻርጂንግ ስቴሽንስ ገለመለ ብቕልጡፍ ይምዕብል ኣሎ እጂ ዳርጋ ኤቭሪ ኣብቲ ኮርነር ናተይ ዝሪኦ ዘለኹ ኤሌክትሪክ ካር እዩ ኣብ ኣፍሪካ እንተኸይድካ ዝገደደ ምክንያቱ ነዳዲ እናኸበረ ይኸይድ ስለ ዘሎ ፒፕል ኣር ሪሊ ራሽንግ ዋላቲ ናይ እዚ ናይ ጋዞሊን ነዳዲ ዝጥቀም መኻይን እንታይ ይኸውን ኣሎ ዋጋታት ናቱ ይጎድል ኣሎ because nobody is going to buy them soon ስለዚ ከም ትሪእዎ ዘለኹም there is a huge revolution ሓደ ዓብይ ሰውራ ናይ ቁጠባ እዩ ዝካየድ ዘሎ ኣሜሪካ ብኩናትን ብገለ ትጓናነፅ ኣላ ቻይና ድማ ነዚ ዓለም ብቁጠባ ልቡት ፊኣ ትልላ so what is going to happen Audi ኢልካ Mercedes ኢልካ Range Rover ኢልካ oh boy these are going to have a very difficult time and እዚኣቶም ክሓስሞም ከሎ ድማ ዓለም ክሳዕ ክንደይ ክሓስማ ምዃኑ ኤውሮጳ ክሳዕ ክንደይ ክሓስማ ምዃኑ በዚ ጌርካ ክትግምት ትኽእል ዝኾነ ጀርመን ዘለኹም ካብ ብሕጂ ፅቡቅ ጌርካ ምሕሳብ ከድልየካ እዩ because things are changing and ነገራት ቀልጢፎም ይቀያየሩ ኣለዉ I'm always trying to give you heads up ኣቐድም ኣቢልና ንዘሎ ኩነታት መተንብሂ ክንበኩም ኢና ንደሊ ዘለና ሰብ ኣስተውዒሉ እንተኸደ ፅቡቅ እዩ ምክንያቱ ከሰንብደኩም ደሰንብደኩምን ደስ ዘይብለኩም ነገራት ክህሉ ክእል ግን ከሰንብደኩም ኢለ ይኩንኩን ዝገብሮ ዘለዉ ነገራት ኣቐዲምካ ምፍላጦም መኪና ትገዙ ዘለኹም ሕጂ watch out ምክንያቱ እቲ ናይ ነዳዲ መኪና ትገዙ ተለዎም ከይትሸጥዎ ትኽእሉ እዮም እቲ ናይ ምሻጥ ዋጋታት ናቱ ፀገም ክኾነኩም ይኽእል እዩ ስለዚ and you can see ክንምንታይ ክሳራታት ከም ዘለዎም and China Germany luxury cars sales ዋጋታት ናይ መኪና ከመይ ኢሉ ይጎድል ከም ዘሎ ትሪእዎ ኣለኹም because no one is interested to buy them ፅኒሕ ኢሉ ገለክ መሪሱ ታሕቲ ክወርድ እዩ እዞም ብራንድስ እዚኣቶም ዛንታ ከይኮኑ ከማን ዘፍርሑ እዮም ስለዚ ኦኬ እቲ ጀርመን ኢንዱስትሪ ግዜ ወሲዱ ከም ብሓድሽ ነፍሱ ሪኢንቨንት ክገብር ክእል ይብሉ ኣለዉ ኤሌክትሪክ ካርስ ገለ ገይሩ ከርክብ ክኽእል እዩ ወይ ካልኦት ናይ ካልኦት ሃገራት ናይ ቻይና ትካላት ገዚኡ ናቶም ብራንድ ናቦም ቀይሩ ክዕወት ይኽእል ክኸውን ምስ ግዜ ይብሉ ኣለዉ ውልሲ but no one is waiting for them ቀስ ኢሎም ክሳብ ዝተዓፃፅፉ now let's shift to ኣብቲ ካልእ ማእከላይ ምብራቕ security threat inside Syria from becoming something much bigger. Let's take a look at what happened. Since the Syrian civil war, Turkey has embedded itself inside of Syria. It now has a substantial military presence in roughly 5% of Syrian territory. Now, if we look to the south, where Israel's located, by contrast, Israel now holds approximately 1/10 along a border that has threats from Hezbollah and ISIS and other terror organizations. Which means that Turkey, that has no... Turkey has now taken its fight with Israeli Prime Minister Benjamin Netanyahu to the international arrest system. ካልእ ኣብ መንጎ ቱርክን እስራኤልን ሓደ ዳርጋ ብዘይካል ዓለም ናብ ኣክቲቭ ዎር ገጾም ይኸዱ ከም ዘለዉ እዩ ዝንገር ዘሎ ቨሪ ኣክቲቭ ዎር ብቐጥታ ናብ ሓደ ርሱም ኩናት ክሰግሩ ከም ዝኽእሉ እዩ ዝንገር ዘሎ እስራኤል ብፍጹም ንኩሉ ነገር በዓል ማርቴሎ ስለ ዝኾነ እስራኤል ኩሉ ፀገም መስማር ኮይኑ ይዝረኣዮ ንመስማር ድማ ማርቴሎ ዘለዎ ኩሉ ግዜ ንመስማር ምስ ረኸበ ክጭፍጭፎ ጥራይ እዩ ዝደሊ ስለዚ ሕጂ እውን እንተኾነ ናብ ልዕሊ ቱርክ ዝገበርዎ ስጉምቲ ዘገርም እዩ እስራኤል ምስ ሱርያ ዘለዎ ዶብ ብታሕቲ እዩ ቱርክን ምስ ሱርያ ዘለዎ ዶብ ብላዕሊ እዩ ክልቲኦም ዘራኽብ የብሎም ምስ ሱርያ ልውላዊ ሃገር እዩ ግን ንቱርኪ ንእስራኤል ማለት እዩ እቲ ሱርያ ዝበሃል ውናት ሃገር ኮይኑ ስለ ዝስምዖ ኢቨን ካልኦት ሃገራት ኣብ ሱርያ ዝገብርዎ ከም ሓደጋር እዩ ቦምብ ክድርቢ ዝስከፍ ሃገር ኣይኮነን ስለዚ ናይ ብሓቂ ዘገርም እዩ እቲ ዝኸዶ ዘሎ ኣካይዳ ዘሰንብድ እዩ ኣገይን እተን ሃገራት እስላማውያን ሃገራት ቱርኪ ስዑድያ ፓኪስታን ዝገብርዎ ዝነበሩ ዝምድና ካብ ንመን ንምክልኻል ምዃኑ ፍሉጥ እዩ ነይሩ ንሑቲ ወይ ንገለ ኣይኮነን ወይ ንኢራን ኣይኮነን ተዳ
ካብ እስራኤል ንምሕዳም ዝግበር ዝነበረ እዩ ግን ክሳብ ሕጂ ዝኾነ ይኹን ውፅኢት ድማ ኣየምፅኣሎም እዚ እቲ ሓደ ቀፃሊ ንሪኦ ዘለና ጉዳዩ እስራኤል ድማ መሊሱ ስጉምቲ ካብ ሙሳድ ዓዲው ዓለን ኣሎ ከቢድ ደብዳብ ኣካይዱ ኣሎ ፖለቲካዊ ወጥሪ ድማ መንጎም ላዕሊ ደ ይብሎ እዚ ንበይኑ እዩ now let's go to Iran there is also another endless problem በትና ኢራን ክንሪኦ ከለና ድማ economic war. But will this work? The thing is, Iran has spent a lot of time with sanctions, remember? It's far too familiar with them. The country has also weathered near continuous. USS Abraham Lincoln, it did make it back home to the port in San Diego, or it's en route right now, and then the USS George Washington did arrive in the Middle East. And apparently the second blockade, which we're in right now, the Iranian ports is now on day 38, and the US ships, or US has... we talk, but of course, what's going on in the كم تريو ዘለኹም ኣሜሪካን ኢራንን ድማ ከም ወትሩ ኣብ ከቢድ ዝኾነ ምትፍናንን ምጥምማትን ከም ዘለዋ እዩ ዝንገር ዘሎ ክልቲአን ሃገራት ንከቢድ ኩናት ይዳለዋ ኣለዋ ዝኾነ ይኹን ዝርድብ ወይ እውን ምርድዳእ የለን ነገራት በብሓይልኻን በብቕልፅምካን እዩ ኮይኑ ዘሎ ስለዚ ኔክስት ሙቭ ናቶም እንታይ ክኸውን ኣሜሪካ ሓንቲ ዓባይ መርከብ ናይ ኩናት ኣብርሃም ሊንከን ትበሃል ዳርጋ 270 መዓልቲ ብዘይ ዕረፍቲ ኣብ ባሕሪ ስለ ፀንሐቶም ባሕረኛታት ኣንፀርፂሮም ልቦም ስጠፎም ንዓ ወሲዶም ካልእ ኤርክራፍት ካሪየር ኣብኡ ቀሪቦም ኣለው ከም ትሪእዎ ዘለኹም ዓብይ ወታደራዊ ዓቕሚዮም ኣብቲ ከባቢ ገቲሮም ዘሎ ኩሉ እዚ ዓቕሚ እዚ ግን ንኢራን ከውድቕ ከም ዘይክእል ተረዲቦም ኣሎ ስለዚ እፅዋን ክባን ካልእ ብልሓታትን እንተደይ ኮይኑ ብከምዚ መንገዲ ክንስዕሮ ንኽእል ዓውደ ኩናት ኣይኮነን እዩ ዘሎ ይበሃል ኣሎ ኢንፋክት ኢራን ንኣሜሪካ ሓንቲ ነገር መሰንበዲ ገይሮምሎም ከም ዘለዉ ይንገር ኣሎ an American aircraft. The aircraft in question is reportedly an E-3G Sentry AWACS, one of America's key airborne surveillance and command platforms. According to a Russian report citing Flight Radar 24, the aircraft transmitted the emergency 7700 squawk code before disappearing from radar. But what does 7700 mean? ናይ ኣሜሪካ ሓንቲ ካብተን ኣብ ሰማይ ኮይነን ዓብይ ከም ራዳር ዘገልግላ ነፈርቲ ኣዝየን ክቡራት ዝኾና ነፈርቲ ኣብ ከባቢ ወሽመጥ ሕርሙዝ ስለያዊ ስራሓ ክትከይድ ምስ ከደት እንታይ ከም ዝገጠማ ካብኡ ኢመርጀንሲ ቴሌፎን ደው ኢላ ካብ ራዳር ከም ዝጠፍአት እዩ ዝንገር ዘሎ መቸም ኣሜሪካ ኣብዚ ከባቢ ኢራን ፔርሙዳ ትሪያንግል ዲ ተፈጢሩሎም ዘሎ ለንታይ ድሮናቶም ይኹኑ ነፈርቶም ከቢድ ዝኾነ ሓደጋ እዩ ዝወርደን ዘሎ እዚ እውን ሓደ ካብቲ ኣሜሪካ ዘይትዛረበሉ መዓት ክሳራታት ከም ዘለዋ በተደጋጋሚ በቲ ናይ ኣሜሪካ መፅሄታት ዝወፅእ ዘሎ እዩ ክሳራታት ናይ ሰብ ይኹን ክሳራታት ናይ ቴክኖሎጂ ይኹን ኣብ በይዛታ ይኹን ኣብ ካልእ ወሪድዋ ደሎ ክሳራታት ብኢራን ጠገለ የብሉን ጥራይ እንታይ እዩ ሓቢኦሞ ሸፊኖሞ ይኸዱ ስለ ዘለዉ እዮም ናው ኣብ ከቢድ ደረጃ በፂሓ ስለ ዘላ ኣሜሪካ ኣብዚ እዋን እዚ ዳርጋ መብዛሕትኡ ዝፍትንዎ ዘለዉ ከምቲ ዝድለ ይሰርሕ የለን ኢራን ድማ ተስፋ ዝቦም ብዙሕ ነገር ይርኢ ኣለዉ ብዙሕ ነገር ተስፋ ዝቦም ይርኢ ስለ ዘለዉ ንኽምክቱ ዘኽእሎም ኩነታት ኣሎ ብቁጠባ ክነንብር ክኾም ንኽእል ኢና ብከምዚ ክንገብሮ ንኽእል ኢና ዝብል ዝበሃል ዘሎ ኩሉ እንተታት ዳ እምበር ኣብ ባይታ ርኡይ ዝኾነ ለውጢ ከመፅእ ይኽእል ኢሉ ዝኣምን ሰብ የለን ምክንያቱ እገዳ ይኹን ካልእ ኢራን ሓድሽ ነገር ኣይኮነን ንዖም ንኢራን ድማ እዚ ኩናት እዚ ናይ ህላወ ኩናት ምዃኑ ምግንዛብ የድሊ እዮም ዝብሉ They're able to strangle the regime from within. They are not able to pay off their generals. They're not able to pay their soldiers. No, they don't care about their babies starving or people dying. But the regime cares about being allowed to stay in power. If you strangle them, don't they start fighting against each other? Well, I think that's right. And I do think the economy, even before the war started, was in terrible shape all across the country. The 6 weeks of bombing and subsequent strikes have made it much worse. And the blockade, when we've had it in effect, as we do now, has been very effective in cutting their revenues off. And part of the way that ዳርጋ ኩሉ እቲ ቲዮሪታት ዝዝረብ ዘሎ ብኤሊት ናይ ኣሜሪካ ማለት እዩ no one is believing በዚ ትገብርዎ ዘለዉ ናይ ዕፅዋን ክባን ንኣሜሪካ ኢራን ከውድቕዋ ክኽእሉ እዮም ኢሉ ዝኣምን ሰብ የለን የስ ኣማራፂ ከም ዘይብሉ ተኻልእ ምስራሕ ስለ ዝኣበየ ናይ መወዳእታ ከም ኣማራፂ ይጥቀምሉ ከም ዘለዉ ግን በዚ ዕፅዋን ክባን መንግስቲ ኢራን ክወድቕ እዩ ኣብ ኢራን ድማ ረጂም ቸንጅ ክግበር እዩ ኢሉ ዝኣምን ሰብ የለን ታውን ኮ ዝብልዋ ኩላቶም እዚ ዝግበር ዘሎ ክሳብ ኣፅዋራት ነዳሉ ክሳብ ዝኾነ ይኹን ምድላዋት ንገብር እሞ እቲ ምድላዋት ዝገበርናዮ ድማ ንዝተወሰነ ግዜ ንሱ ንኢራን እናዳኸመልና ይፅንዕ እሞ ነቲ ካልእ ክንገብሮ ንኽእል ክሕግዘና ይኽእል ዝብል ሓሳብ ዳ ኢኻ ትርኢ እምበር ኢራንሲ በዚ ዝግበር ዘሎ መንገዲ ክወድቕ ይኽእል እዩ ዝብል ሰብ የለን ምናልባት ክወድቕ ተኮይኑ ቅድሚኡ ሃገራት ክልጅ ዝገደደ ሓደጋ ክወርደን እዩ
ምክንያቱ ኢራናውያን ተጸመምቲዮም ኣብ ሃገራት ከልጅ ግን ክጽመም ዝኽእል ዝብለካ ዶ ኢራናውያን ክምክቱ ዝኽእሉ እዮም ሃገራት ከልጅ ክምክታ ይኽእላ ዶ እዩ ስለዚ ዶናልድ ትራምፕ he looks more like እንታይ ከጋጥመን እተን ሃገራት ከልጅ ብዘይገድስ ብጀካ ኢማራት ካልኦት ሃገራት ከልጅ ኣውለ የገድሶን እየን ዘለዋ ስለዚ ነዚ እውን ኣብ ግምት ጌርና ተሪናዮ እቶም ንዘላለም ንመዋእሎም ኢራን ኣሜሪካ ጥራይ ዝፈልጡ ብዘካ ኣሜሪካ ካል መድሓኒ የለን ኢሎም ዝኸዱ ዝነበሩ ሃገራት ከልጅ ኣብዚ እዋን እዚ ኣብ ክወፅሉ ዘይክእሉ ተኺላት እዮም ከም ዘለዉ እዩ ዝንገር እስራኤል መፍቶታያ ነይሩ ሃገራት ከልጅ ክዳኸሙላ ትደሊ ነይራ to some extent ተሰሪሑሎ ተዳኺምሎም ኣሎ ኢራን እቲ ትገብሮ ዝነበረት ኣብዚ ክሳብ ሕጂ ብዘላቶ መዓት ክሳራታት ወሪድዋ ኣሎ ግን ንኣሜሪካ ካብ ሱር መሰረታ ተበንቂሳ ንክትወፅእ ከም ትሓስበሉ ገይሮም ኣሎ ኣሜሪካ ብፔንታጎን ደረጃ መፅናዕቲ ዝካየድ ዘሎ ኣብዚ ከባቢ እዚ ምቕፃሎም ብዙሕ ፍረ ክህልዎ ከም ዘይክእልን ንሰራዊቶምን ንቁጠቦምን ዓብ ፈተና ክኸውን ከም ዝኽእልን ግን ኣወፃፅኣ ከፅብቑ ክፍትን እዮም ብዝኾነ ኢራን ነዚ ኩነታት እዚ መጠን ዝመከተቶ መጠኑ እቲ ሃጓፋት ኣብ ካልእ ዓለም ብቐሊሉ እዩ ዝረአ ዘሎ ቀይሕ ባሕሪ ድማ ከባቢና ድማ ተቐዳማይ ካልእ ገፅ ናይቲ ኩናት እናኾነ ዝመፅእ ዘሎ እዩ ለንቀነ ኤርትራ እውን ኣብቲ ስፖትላይት መፅኣ ኣላ ክንሪኦ ኢና ሕጂ ናብኡ ንኸይድ ላይክ ምግባር ኣይትረስዑ let's go. Now, a tanker has reported being hijacked off the coast of Yemen. The United Kingdom Maritime Trade Operations Centre says the tanker was travelling off Yemen's coast when it was boarded by 6 armed individuals who took control and diverted it towards Somalia. The UK MTO says it received a report of the incident 136 nautical miles east of the Yemeni city of Mau by our military analyst Shukala. ከምዚኣ ትሪእዋ ዘለኹም ኣብዚ ከባቢ ቀይ ባሕሪ ሓንቲ ታንከር ተሃሪማ ከም ዘላ ወይ ሃይጃክት ኮይና ከም ዘላ እዮም ዝዛረቡ ዘለዉ ተጨውያ ከም ዘላ ብመን በቲ ናይ ሶማልያ ፓይረትስ ይብልዋ ኣለዉ እታ ተጨውያ ዘላ ትበሃል ዘላ ናይ ኤርትራ ባንዴራ ነይርዋ ዝብል ተዋስኦ ድማ ምሱ ይግበር ኣሎ እንታይ ማለት እዩ ብልፅግና ከምዚ ዓይነት ኣጀንዳ ክረኽቡ ከለዉ they really want something ከምዚ ትሪእዎ ዘለኹም ናብ ኤርትራ ንምጥምዛዝ ሽም ኤርትራ ንምፅያቕ ኩሉ ግዜ ምሰርሑ እዮም እጂ እቲ ኒውዮርክ ታይምስ ዝብል ኣብቲ ሪፖርት ናቱ እውን ድርብያ ኣቢልዋ ነይሩ እታ ዘረባ ናይ ብልፅግና ድማ ከምኡ መፍትቶም ስለ ዝኾነ all they want every day and all the time ንኤርትራ ዝጠቀስ ነገር ተረኺቦም ከምኡ እዮም ዝገብሮ US sanctioned oil tanker linked to Iran and sailing under the Eritrean flag was seized by Somali pirates in the Gulf of Aden on August 20 ስለዚ ወርሒ 8 ዕለት እስራ ሓንቲ ብኣሜሪካ ዝተኣገደት መርከብ ናይ ኢራን ዝነበረት ይብልሎ ብናይ ኤርትራ ባንዴራ እናተንቀሳቐሰት ከላ ብናይ ሶማልያውያን ጨወይቲ ስለዚ ኩሉ ረይዎ ናይ ኢራን ዝተኣገደት ኢራን ኢልካ ኣለኻ ናይ ኤርትራ ባንዴራ ዘለዎ መርከብ ኢሎም ኣለዉ ሽዑ ድማ ናይ ሶማል ፓይረትስ ኩሉ እዚ ኣጀንዳ ናይ እስራኤል ዘገልግል ቃላት እዩ ብሙሉእ ማለት እዩ እንታይ ማለት እዩ ኢራን እገዳ ዝጥሕዝ ዘሎ ገለ ክትዛረብ ኢኻ ናይ ኤርትራ ባንዴራ ማለት ምትላል ምስ ኢራን ትተሓጋገዝ ኣላ ንምባል እዩ ናይ ሶማል ፓይረትስ ካ ሶማል ልውላውነታ ከተቋፃፀር ስለዘይትኽእል ንባሕሪ ሓደጋ ትፈጥር ኣላ ስለዚ ንሶማል ሽግር ንፍጠረላ ሶማሌላንድ ድማ ኣፍልጦ ክትረክብ ኣለዋ ኩሉ እቲ ኣጀንዳ ናበይ ከም ዝኸደ ትሪእዎ ኣለኹም ኤርትራ አንፎርቹኔትሊ መብዛሕትኡ ግዜ ኣብ ዘይወዓለቶ ኤርትራ ስቀማስያ ታንከር ዘለዋ ኢንፋክት ኣብዚ ግዜ እገዳ እንታይ ዝግበር ዘሎ ብዙሓት ሃገራት ዋላ ራሽያ ንባዕሉ ነተን መራኽብ ሻዶ ፍሊት ዝበሃል ኣለዋ ተሸፊነን ዝጓዓዘ መራኽብ ኣለዋ ሽም ዘይብለን ሓበሬታ ዘይብለን ሕጂ ክትሓዛ ምስ ደለየ እንታይ ገብራ ናይ ኤርትራ መርከብ ኢላ ናይ ኤርትራ ባንዴራ ከም ዘለዋ ገይራ ሓበሬታ ተመሓላለፍ እንጂ እንታይ ማለት እዩ ናይ ኤርትራ መርከብ ኣይኮነን እሱ ግን ብናይ ኤርትራ ባንዴራ ዝንቀሳቀሱ ኣለዉ እቲ ብሌም እቲ ነቐፌታ ናብ ኤርትራ ይመፅእ ማለት እዩ እዞም ብከብዶም ዝሓስቡ ናይ ብልፅግና ካድረታት ድማ ንእሽተይ ኤርትራ ትብል ተረኺቦም all they need is that ስለዚ ናብኡ ገፆም ክድርብይዋ ኢና ንርኢ ዘለና ከምዚኦም ዓይነት ዘረባታት ብርግፅ ኣብ በዓል ኒውዮርክ ታይምስ ተወፅዩ ብፍላይ ኣብ ኤርትራ መንግስቲ ኤምባሲ ናይ ኤርትራ ኣሜሪካ ሲሪየስ እዩ ምናልባት ኣብዚ ቀረባ መልሲ ይምልሱ ዝኾኑ we should never let this ስኢሉ ንክድቅስ ክንገብሮ ክንክእል ኣይግባእና ምክንያቱ ነቲ ናረቲቭ ንምፅያቕ ዓብ ተራይ ዘለዎ እንዳዮም ዝብሉ ዘለዉ ፅማቕ ናይቲ ሓበሬታ ክንርኢ ወርሒ 8 ዕለት 26 the oil tanker ሲቡ ዝበሃል ማለት also known as Samul was hijacked by 6 armed Somali pirates ናይ ሶማላውያን ዕጡቃት ነታ መርከብ ከም ዝሓዝዋ ኣበይ ኣብ ጋልፍ ኦፍ ዓደን ኣብ ጥቃና እውን ኣይኮነን approximately 136 nautical miles east of አልሙኸላ ዝበሃል የመን ጥቃ ኤርትራ እውን ኣይኮነን እዚ ጉዳይ እዚ
Vessel background. The tanker was sanctioned by the US Treasury in December 2025 for its role in Iran's shadow fleet. Allegedly used to transport petroleum products called in the Houthi-controlled ports to evade sanctions. The مركب زيا انت تقبر نيرا shadow fleet نا إيران صورات زي فلت أمر أخبار لوا نا إيران ندادي عزاد ما نحوتي ندادي تهبز نبرت لزغنت أب ورحي عصر تغلط أسران حمشتن أمريكا قداوري ذات اللاني رايبلو. Controversy. The New York Times reported the vessel flies an Eritrean flag. This has been strongly rejected by the Eritrean commentators who claim the nation owns no oil tanker and that the report is part of a shadow anti-Eritrean campaign. Yes. G. እቲ ናይ ኤርትራ ባንዴራ ሒዛ ትኸይድ ነይራ ዝበሃል ዝነበረ ንኤርትራ ንምፅላም እንተደይ ኮይኑ ወይ እውን ምትላል ናይቶም መራኽብን ካልእ እንተደይ ኮይኑ ንኤርትራ ኢዳ ትእትወሉ ኣጀንዳ ከም ዘይኮነ ዋላ እቲ ኮመንቴተርስ ድሮ ክምልስሉ ጀሚሮም ኣለዉ። this is why ኩሉ ግዜ መልሲ ምሃብ ኣብ ሶሻል ሚድያ ተራ ዘለዎ መንግስቲ ኤርትራ እንተገይርዎ ፐርፌክት እዩ እንተደይ ተገበረ መንግስቲ ኤርትራ ድማ ካልእ ዝግብኦ እንተገይሩ እውን ፅቡቅ እዩ። The ship carried a crew of 20 members including 16 Indian nationals. 16 ህንዳውያን ዝርከብዎ Esra ሰባት ዝነበረ ያብታ መርከብ ብልሎ The crew reportedly broadcasted a distress message. ስለዚ ከም ዝተጨወዩ መልእኽቲ ከም ዘመሓላለፉ እዩ ዝንገር ዘሎ። እዚ ሕጂ ሓደ ካብቲ ኣብ ከባቢና ዘጋጥም ዘሎ ኩነታት ዘግህድ ሓበሬታ ኢና ንርኢ ዘለና ነዞም ርእሲ ዘይብሎም ብከብዶም ዝሓስቡ ናይ ብልፅግና ካድረታት ንኤርትራ ንምፅያቅ ዘይገብርዎን ዘይብልዎን የብሎምን and this is also part of the game ንኤርትራ ኩሉ ግዜ ኣብ ሽግርን ፀበባን ንክትእትዋ ዝግበር ካምፔይን ማለት እዩ። Analyst Sean Bell. So, Sean, this is an area of high tensions, of course, with the Iranian conflict going on. But this tanker has been hijacked and taken towards Somalia. Now, I don't remember the Somalians being involved in the Iranian conflict. No, good evening, Sean. Yeah, I mean, the details are scant. Let's be quite clear up front. The vessel currently is the Cebu one. We understand it's some sort of bulk carrier. As you say, it's seized by 6 armed individuals heading for Somalia. That's the interesting ransom. And that's details on board the vessels, which actually ሕጂ እዚ ቦታ እዚ ከም ንሪኦ ዘለና እቲ ኣጋጢሙሉ ዘሎ ሙካላ ዝበሃል ተሪኹሞ እኒአው ኣብቲ ደቡብ ናይ የመን ዘሎ ካብ ባቤል መንደብ ድማ ኣፀቢቑ ርሒቑ ዘለውሉ ካብኡ 130 ገለን ኖቲካል ማይልስ እዩ። ስለዚ ንሶማል ኣብ ከባቢኦም ያጋጢሙ ዘሎ ቲእንኮ ምስ ኤርትራ ኮኔክት ዝገብርዎ ዘለዉ ናይ ኤርትራ ፍላግ ነይርዋ እታ መርከብ ዝብል እዩ። again we need to be very careful but ንከምዚኦም ዓይነት ሓበሬታታት ድማ ቀልጢፍካ ዲባንክ ምግባር ኤርትራ አክቲቭ ዝኾነ ምንቅስቃሳት ከም ዘድሊና ንርኢ ዘለና። እዚ ጉዳይ እዚ ኢትዮጵያ ትፈርስ ስለዘላ ካብ ኢትዮጵያ ንነገራት ንምህዳም እዩ ግን ኣይተርፎምን ኢኻ እቲ ሚድያ ናባቶምን ይምለሳሉ። Enemies are now talking about a common fight. Forces that once fought each other in Ethiopia's civil war are now talking about turning their weapons toward a single target. Prime Minister Abiy Ahmed. Now the claim comes from Zemene Kasi, the chairman of the Amhara Fano National Movement. In an interview, Zemene reportedly says that Fano has united its major factions under a single command. But he claims the effort now goes far beyond Amhara. He says that talks have reportedly involved armed groups from Tigray, Oromia, and other parts of Ethiopia. And he ኣቢ ወይ ለኻ ዝብል ዜና ብቐጥታ ይመሓላለፍ ከም ዘሎ ኢና ንሰምዕ ዘለና። ናይ ኣቢ ፀላእቲ ብምሎም ሓቢሮም ንኣቢ ካብ ስሩ ክምንቅስዎ ኣጢቆም ከም ዘለዉ ዘመነ ካሴ ኣብ ናይ ሓንቲ ኤሮጳ መፅሄት ብዝሃቦ ዘረባ ግልፂ ኮይኑ ኣሎ። እዚ ድማ መርድእ ነቲ ብልፅግና መርድእ ነቲ ንብልፅግና ክሸፋፍን ለይትን መዓልትን ዝደክም ዘሎ እስታብሊሽመንት ድማ መርድእ እዩ። I think ገለገለ ሰባት ዘመነ ካሴ ፕሮሚነንት ፖለቲሽን እናኾነ ይመፁ ኣሎ ዝብሉ ሓበሬታታት ይረዱ ኣለኹ። ምክንያቱ እቲ ፋኖ ሕብረት ገይሩ ጥራይ ደይኮነ ኣብቲ ምስ ካልኦት ህዝብታት ዝግበር ዘሎ ምውህሃድ ናይ ተጋሩ ኢሊት ኣይኮነ ዝመርሕዎ ዘለዎ ናይ ኣምሓራ ኢሊት እዮም ዝመርሕዎ ዘሎ። ብፍላይ በዓል ዘመነ ካሴ ነቲ ውህደት ብበቂዒ ዝዛረብሉ ዘለዉ እሳቶም እዮም። እሳቶም ጥራይ ግን ደይኮኑ ዋላ እቲ ፖለቲካዊ መራሕናቶም እቲ ኣስረስ ማረ ዝብልዎ እውን ተመሳሳሊ ሓደ ኣገዳሲ ኣርቲክል ፅሒፍ ኣሎ። እዚ ኸ እንታይ ዘርእየካ the game has shifted dramatically. ንኣቢ ኣብ ዓውደ ኩናት ምስ ኣር ጥራይ ኣይኮነ እቲ game ሕጂ ነቲ ዲፕሎማቲክ ወርልድ ነቲ ናይ ዲፕሎማስያዊ ዓለም ነቲ ኢንተርናሽናል ኮሚኒቲ ናይ ምእማን ስራሕ ኣገዳሲ ስራሕ እዩ። because they know ንኣቢ ክስዕርዎ ከም ዝኽእሉ ንኣቢ ምስ ኣር ኣይኮነን ፀገም ኣቢ ንኣቢ ክስዕርዎ ክስዕርዎ እንደይኮነ ትሕቶ ንሳቶም ንኣቢ ስዒሮም ነቲ ሃገር ክርከብዋ ከም ዝኽእሉ ብቅዓት ከም ዘለዎምን ኣቕሚ ከም ዘለዎምን ናብ ዓለም ጎስጓስ ክገብሩ ኣለዎም። you know ኣብ 1990 ክሳብ 91 ክሳብ
ወርሃ 5 መዓልቲ ናጽነትናትና ብዙሕ ዝርርብ ባል ሎንዶን ኣብ ካሊ ግበር ከም ዝነበረ ምክንያቱ ባል ሄርማን ኮሆን ዝብልዎ ማለት እዩ ኢትዮጵያ ተፈርስ አይመስሎምኒ ነይሩ እጽዋይ ዝኾነ ነገር እንተሎ የዘራርቦም ነይሮምኒ ህወሓት ይኹኑ ኤርትራ ነቶም ካልኦት ስለዚ እንታይ ሕጂውን people are talking about transition ብልጽግና ወላ እኳ ኣለኹና በለ ጅሃር እንተሎ እቲ ገረብሲ ብውሽጢ ኣባኺዩኻ ከም ዘላ ምስ ፈለጥካያ ትሕቶ መዓስ ትወድቕ እምበር ትወድቕ ዳይ ትወድቕን ኣይኮነን እዚ ዝበኽበኾት ገረብሲ ደጋጊፍካ ጠጠው ከተብላ ትኽእል ኢኻ ምውዳቓ ግን ዘይተርፍ እዩ ምክንያቱ ሓድሽ ሱር ክትተኽለላ ይትኽእል ኢኻ and this is where Abiy Ahmed stands right now ስለዚ ከም ዝብልዎ ዘለዉ እቲ ህዝቢ እናሰመረ ይኸይድ ከም ዘሎን እቲ ወታደራዊ ክንፍታት ድማ ናብ ፖለቲካዊ ዓቕሚ እናሰገረ ይኸይድ ከም ዘሎ ነዚ ጉዳይ እዚ ሕጂ ካበይ ይመፅእ ኣሎ ዝሃንደበታዊ ብስለት እንድሕር ኢልኩም እዚ ኩሉ ምውሃሃት ከመይ ኢሉ ይመፅእ ኣሎ እንድሕር ኢልኩም there is always one element ሻዕብያ ዝበሃል ኤለመንት ኣሎ ባእታ ካብ ሻዕብያ ዝብገስ ምዃኑ እዚ ክትፈልጡ ኣለኩም ሻዕብያ ኣይረአን እዩ ስውር ይስርሑ ብስውር ኮይኑ ነዚ ኩሉ ዘወሃህድ ዘሎ ግን ሻዕብያ እዩ I really don't know who መን ናብ ሻዕብያ ከም ዝኾነ እዚ ክብለኩም ኣይክእልኒ ግን እዚ ንሪኦ ዘለና ስራሕ እዚ ንሪኦ ዘለና ክርፍስ ናይ ኢትዮጵያ ብፍላይ ፋኖ ምስ ተጋሩ ክሰምር ፋኖ ብሓደ ንክኸውን ፋኖ ምስ ካልኦት ኢትዮጵያውያን ሓይልታት ብሓደ ክሰርሕ ዝከኣል ኣይነበረን ምክንያቱ ሓደ ንኣሽትዮም ቶም ወታደራት ዋላቶም መራሕቲ ክንዱ ዝኣክል ብስለት ክህልዎም ኣይመኻልን ወይ እውን ምስ ግዜ ትበፅሖ ደረጃ ዳ እምበር ብቐሊሉ ዝብፅሕ ኣይኮነን እዚ ስለዚ someone who has power who has also the intention ድሌትን ሓይልን ዘለዎ ሓይሊ ብድሕሪ መጋረጃ ነቲ ነገር የንቀሳቅሶ ከም ዘሎ ክትርኢ ትኽእል ኢኻ ኣብ ሙሉእ ቀርኒ ኣፍሪካ ንዑ ክገብር ዝኽእል ሓደ ሓይሊ ጥራይ ኣብ ኤርትራ ዘሎ ሓይሊ መዚ ብዙሕ ንኤርትራ ንመንግስቲ ኤርትራ ወይ ገለ ንኸተጋነን ወይ ትዕቢት ንኽስማዓና ኣይኮነን I think this is very obvious ምናልባት እንተዘይ ተረዲእኩም we can listen to አቶ አንዳርጋቸው ጽጌ ለንቀን ዝገበሮ አቶ አንዳርጋቸው ሌላው የትብብርን ጉዳይ የተመለከተ ነው። ትብብር ቀደም ሲል እንዳልኩ ገና ስም ተሰጥቶት የመጣ ነገር የለም። ያው እንደለመድነው ትብብር እያለን እንቀጥር። ትብብር ያስፈልጋል ወይ? ትብብር ከማን ጋር ለምን የሚሉ ጥያቄዎች እየተነሱ ነው። ትብብር ለማድረግ ብዙ ነገሮች ያስፈልጋሉ። ዘሎዛ ትብብር ውስጥ መግባት አያስፈልግም የሚሉ ጥያቄዎች በስፋት እየተነሱ ነው። በጥርጣሬ የሚመለከቷቸው አካላት አሉ። ከነሱ ጋር ትብብር ማድረግ ለምን አስፈለገም? ድሮም እንደዚህ ናቸው። እንደዚህ ከሆኑት ጋር እንዴት እናደርጋለን? በርካታ ጥያቄዎች በርካታ ሐሳቦች እየተነሱ እንግዲህ ውይይቱ በጦፈ ሁኔታ እየተካሄደ ነው። እስቲ ከትብብር ጋር በተያያዘ ምን ማለት ይቻላል? ትብብር ከማን ጋር፣ ለምን፣ እንዴት እነዚህን በዝርዝር ብንመለከት። እኔ አሁን ለምሳሌ የትብብርን አስፈላጊነት በተመለከተ ማለት የሚፈልገውን ነገር ላለውኛለሁ። ምሳሌ የአብይ አህመድ አገዛዝ እድሜው በተራዘመ ቁጥር መሳይ ማወቅ ያለብን አገዛዙ የህልውና አደጋ አጋርጦብናል ብለው የትጥቅ ትግል እያደረጉ ያሉ ድርጅቶችም ዝግጅት እያደረጉም ያሉ ማህበረሰቦች ላይ የሚደርሰው ጭፍጨፋ፣ ኢኮኖሚና ማህበራዊ ድቀት፣ ፖለቲካ ቀውስ እየጨመረ የሚሄድ መሆኑን ማወቅ አለብን። ያል ሕጂ ብዛዕባ እቲ ምትሕብባር ዝበሃል ዘሎ ብዙሕ ሕቶታት እዩ ዝለዓል ዘሎ እዩ ዝብሎ ዘሎ መሳይ እዚ ማለት ማለት እዩ ኣብ ታሪክ ኣብ ኢትዮጵያ ብዙሕ ፖለቲካዊ ነገራት ዝተካየደ ነገር ስለ ዘሎ እንታይ እዮም ዝብሉ ዘሎ ብዝተኻለ መንገዲ ነዚ ዝግበር ዘሎ ብዓይነ ጥርጠራን ብዓይነ ስክፍታን ዝርእይዎ ውሕዳት ኣይኮኑን። ምስ መን እዩ እቲ ምትሕብባር? እንታይ ትዕላሙ? ናበይ ንምብፃሕ እዩ? እንታይ ዝግበር ከዘሎ ንዝብል ሕቶ እዩ አንዳርጋቸው ጽጌ ዝሓቶ ዘሎ። ትመልሲ ድማ ምትሕብባር እንተዘይ ኣጋጢሙ ዋላ እኳ ኣብ ብዙሕ ቦታታት ንዓቢ ዝቃወምዎ ነገራት ሓይልታት እንተለዉ ኮይኖም አብይ አሕመድ ምውዳቑ ዘይተርፍ ግን ክሳብ ዝወድቕ ብዙሕ ሓደጋ ኣብ ልዕሊ ህዝብን ብፖለቲካ ብማሕበረሰባዊ ኩነታት ብወታደራዊ ብዙሕ ሽግር ክፈጥር እዩ። ስለዚ ተተሓባቢርና ነቲ ቃንዛ ናይቲ ህዝቢ ቀልጢፍና ክንዓልዮን ከነወግዶን ንኽእል። ኢንፋክት ሓንቲ ዘረባ ኣላቶ ኣብዚኣ እቲ ምትሕብባርሲ እቲ ቀዳማይ ዕላማ ናትኩም ፕራዮሪቲ ናትኩም እንታይ እዩ ተባሂሉ ምስተሓተተ ነቲ ፕራዮሪቲ ናቱ ናይዚ ኩሉ ኣብ ኬንያ ዝግበር ዝነበረሲ ፕራዮሪቲ ናቱ እንታይ ምዃኑ ክዛረብ ከሎ ሆነው ትብብር አብይን ከመጣል ያለፈ ሌላ ምን አነስተኛ ነገር አላቸው? ምክንያቱም በሌሎቹ በጣም የተራራቀ አቋም ስላላቸው ማለት ነው። ወል አሁን እንግዲህ ኢትዮጵያ ባለችበት ሁኔታ የትኛው ኢምፖርታንት ነው ደግሜ መልሼ የምናገረው የትኛው ኢምፖርታንት ነው? አብይ አህመድ የአብይ አህመድ አገዛዝ መፍረስን አገሪቷን ከዚህ እኩይ ሰው አገዛዝ ነፃ ማውጣት ነው በፕራዮሪቲ ደረጃ የሚቀመጠው
ወይስ የቆዩ ድርጅቶቹን አቋም አሁንም ይዘውት ሊሆን ይችላል? እጂ እንታዩ እቲ ቀዳምነት ፕራዮሪቲ ነዚ ሕጂ ዝግበር ዘሎ ብዛዕባ እቲ ኣብ ናይሮቢ ዝግበር ዝነበረ ዝርርብ ሲ እንታይ ነይሩ ቶፕ ፕራዮሪቲ ናትኩም ሲ እንታይ ነይሩ ኣብ ምንታይ ኢኹም ኣተኪርኩም ዝያዳ ትሰርሑ ዘለኹም ምስ በሎ ተቐዳማይ ካብቲ ኩሉ ዘሎ ኩነታት ክንሪኦ ከለና እቲ ፀገም ሓደ ስለ ዝኾነ ተቐዳማይ ከም መፍትሒ ክንሪኦ ንኽእል ንስርዓት ብልፅግና ምግርሳስ ወይ ከዓ ምጥፋእ እዩ ምውዳቕ እዩ ስለዚ ነቲ ስርዓት ምቕያር እቲ ቀዳምነት ንሪኦ ዘለና እዩ ዝብሉ ዘሎ እዚ ድማ ሓደ ካብቲ ነቲ ዝግበር ዘሎ ፅምዶ ምስቲ ብዙሕ ሓጓፋት ወይ ምስ ብዙሕ ዘይምርድዳእ ክህልዎም ዝኽእል ወይ እውን ኣብ ኩሉ ነጥብታት 100 ካብ 100 ክገጥሙ ይክእሉን እዮም ሓንቲ ነገር ግን ንፅርቲ እያ ንኩላቱ ኣብይ ኣሕመድ ንነፍሲ ወከፎም ኢንዲቪዥዋሊ ደንጀር እዩ ኩሎም በብወገኖም ንፋኖ ቀዳማይ ፀላኢናቱ ህወሓት ወይ ካልእ ሓይሊ ኣይኮነን ብልፅግና እዩ ንህወሓት ቁፅሪ ሓደ ፀላኢናቱ ካልእ ኣይኮነን ብልፅግና እዩ ንኦላ ብልፅግና እዩ ነቶም ናይ ጋምቤላ ብልፅግና እዩ ነቲ ናይ ዓፋር ብልፅግና እዩ ስለዚ ኩላቶም ቁፅሪ ሓደ ዴንጀር ናቶም ብልፅግና ስለ ዝኾነ ነዚ ንእለ ነዚ ኣሊና ግን ድሕሪኡ ንሓትሕና ክንበሃል እንድሕር ኮይና ትርጉም የብሉ ስለዚ ነዚ ምእላይ ቀዳምነት ካብ ኮነ ድሕሪኡ ንዘላ ኢትዮጵያ ድማ ብሓደ ቅድሚ እቲ ኩነታት ምግጣሙ ክንዘራረብ ክንክእል ኣለና እዚ ድማ ነቲ ዝርርብ ናትና ኣበጊስናዮ እንተለና ወላ ብማሕበረሰብ ዓለም እውን ተቐባልነት ክንረክብ ንኽእል ኢና ኣብ ትሕቲ ዝብል ምርድዳእ እዮም ዝሰርሑ ዘለዉ ምስቲ ከባቢ እውን ንማሕበረሰብ ዓለም ጥራይ ዘይኮነ ኣብ ቀርኒ ኣፍሪቃ ዘለዉ ሃገራት እውን ነቲ ንሕና ንመፅኦ ዘለና ከም ሓደጋ ክሪእዎ ዘይኮኑ ሲ ምሳና ምርድዳእ ከም ዝከኣል ንሕና ናይ ሰላም ምስግጋር ወይ እውን ነቲ ህዝቢ ነቲ ዞባ ናብ ሰላም ክንወስዶ ንኽእል ኢና ዝብል መደብ ከም ዘለና ካብ ሕጂ ከነርኢ ክንክእል ኣለና ኣብ ትሕቲ ዝብል ነገር እዩ ዝግበር ዘሎ ስለዚ እንታይ ብዝብል ዘሎ the main target the speaker identifies the removal of Abiy Ahmed's regime as an absolute priority. He described the current administration as evil and the greatest threat to both the Amhara people and the survival of the nation. ስለዚ ተቐዳማይን ዝዓበየን ሓደጋ ንህዝቢ ኣምሓራ ንክልል ኣምሓራ ነቲ ሃገር እውን እንተኾነ ኣብይ ኣሕመድ ስለ ዝኾነ ተቐዳማይ ወሳኒ ቀዳምነት ናትና ንብልፅግናን ስርዓቱን ካብ ስሩ መንቁስካ ምእላይ እዩ strategic unity. He argues that forces must unite to dismantle the current power structure before focusing on long-standing internal disputes. ስለዚ yes ንነዊሕ እዋን ዝቐፀለ ወይ እውን ሰራውር ዘለዎ ምፍልልያትን ፀገማትን ኣለዉ እዞም ፀገማት እዚኣቶም ግን ኣብ ሓንቲ ለይቲ ክፍትሑ ይኮኑን እዚ ፀገማት እዚ ክሳብ ዝፍታሕ ንኣቢ ስቕ ኢልካ ምርኣይ ግን ነብሪ ናባኻ ገፁና ጎዮ ከሎ ንስኻ ክልተ ኣጣል ሽግረን ክፈትሓ ምፍታን ማለት እዩ ነብሪ ንክልትየን ይክበልዓ ስለዚ መጀመርያ ነቲ ክበልዓካ ዝደሊ ዘሎ ፀላይ ማደቅስ እቲ ዝርርብ ግን ካብ ብሕጂ ጀሚሩ ክቕፅል ክኽእል ኣለዎ እዮም ዝብሉ ዘሎ ስለዚ እዚ ጉዳይ እዚ እቲ ቀዳምነት ክዋሃቦ ዘለዎ እዩ ካልእቲ ናይ ንኣብነት እቲ ብዙሕ ደቂ ኣምሓራ ከምኡውን ተጋሩ ዝከራኸሩሉ እቲ ወልቃይትን ራያን ዝበሃል ኣምሓራ ሳንስ ኣምሓራ community views these territories as rightfully theirs taken by force by TPLF's 27 rule via the messengers like the Andam. The speaker notes that FANO will not easily relinquish these areas. TPLF stands. While TPLF maintains its claims, the speaker argues that expecting TPLF to publicly renounce these land rights now is politically unrealistic. ጅንዳዮም ዝብሉ ዘሎ ህዝቢ ኣምሓራ እዚ ናይ ወልቃይት ከምኡ ድማ ራያ ናትና መሬት እዩ ናትና እዩ ዝብል መረዳእታ ኣለዎም ናይ ህወሓት ናይ 27 ዓመት መግዛእቲ ዝፈጠሮ ብዝተፈላለየ መንገዲ ገይሮም እዚ ህዝቢ ኣምሓራ ወይ እውን ፋኖ ኣብዛ ጉዳይ እዚኣ ብፍፁም ወለቕ ዘለቕ ክብል ከም ዘይክእል ይነግር ኣሎ ብግምጣሉ ንህወሓት ክርኢ ከሎ ድማ ህወሓት ነዛ ርእሲ እዚ ዲስካስ ክገብርሉ ይኽእሉ ኾኑ እዮም ፓብሊክሊ ዓዊሎም ግን ክዛረብዎ ዝኽእሉ ጉዳይ ኣይኮነን ይብላል ምክንያቱ ሱሳይዳል ይንዓታቱ ብልፅግና ኣንፃሮም ክጥቀመሉ ስለ ዝኽእል ነዚ ጉዳይ እዚ ብድሕሪ መጋረጃ እንታይ ይዘራረቡ ኣለዉ ኩላቶም ኣይፍለጥኒ ግን ኣብ ፓብሊክሊ ነዚ ነገር እዚ ክዛረብሉ ኣይክእሉን እዮም እናበለ ይዛረብ ዘሎ እዚ ኸ እንታይ ማለት እዩ ኣብ መንጎ ፋኖን ህወሓትን ወይ እውን ትግራይን ኣምሓራን ዘሎ ፍልልይ ብዘረባ ክፍታሕ ዝኽእል ምዃኑ ግን ኣቐዲምካ ንፀላኢ ምሳለኻ ኣጀንዳታት ናይ ፀላኢ ምሳለኻ ጥራይ ክኸውን ዝኽእል ቲፒኤልኤፍ ፋኖ ኣውትሪች ንኣብነት እቲ ኣብ መንጎ ፋኖን ህወሓትን ርክብ ይካየድ ከም ዘሎ that during the meetings in Dubai ኣብ ዱባይ ርክብ ተኻይዱ ከም ዝነበረ መንጎኛ ድማ መብዛሕትኡ ግዜ ኤርትራዊ ክኸውን ዝኽእል TPLF leadership, especially Getachew Reda, requested that the Eritrean government to mediate a working relationship between TPLF and Amhara. Getachew Reda President Holo draw ንመንግስቲ ኤርትራ ኣብ መንጎ ፋኖን ህወሓትን ርክብ ንኽግበር ሓቲቱ ከም ዝነበረ pledged to the Eritrean government that they would not take unilateral military action to retake Walqait and Raya by force.
መራሕቲ ናይ ህወሓት ንመንግስቲ ኤርትራ መብፅዓ ከም ዝኣተውሉ እንታይ መብፅዓት እዮም ልዩ ዝብል ዘሎ ዝኾነ ይኹን መራሕቲ ናይ ህወሓት ወታደራዊ ሓይሊ ተጠቂሞም ንወልቃይት ይኹን ንኻሊእ መሬት ናይ ኣምሓራ ብሓይሊ ክወስድዎ ከም ዘይኮኑ ንወልቃይትን ራያን ብፍላይ ብሓይሊ ክወስድዎ ከም ዘይኮኑ ህወሓት ንመንግስቲ ኤርትራ ቃላት እዮም ለለው እዚ ማለት ድማ ኣብዚ እዋን እዚ ፋኖ ናብ ብልፅግና ጥራይ ኣተኲሩ እናተዋግአ ከሎ ብድሕሪት መፅዩ ህወሓት ነቲ መንገዲ ክቕይሮ ከም ዘይክእል ተዘራሪቦም ኣለዉ ድሕሪቱ ኩነታት ግን ኮፍ ኢሎም ክዘራረብሉ ከም ዝኽእሉ ተረዳድዮም ኣለዉ ይብላ ኣሎ እዚ ድማ ንብልፅግና ልቡ ጥፊኢሉ ዘሎ ምክንያቱ ነዚኦም እናባልዕ ኣብ ስልጣን ክቕፅል እየ ዝበሎ ሻዕብያ ብእዋኑ መፅዩ ንኩለንተን ብኮታት ብቕፅበት ጠቅጠቅጠቅ ኣቢሉ ስለ ዝዓፅወን ዝገብሮን ዝጭብጦን ጠፊእዎ ዘሎ ማለት እዩ እጂ ነዚ እንተሪኢኻ እንታይ ኢኻ ትርኢ ዳርጋ ኣብይ ኣሕመድ እቲ ኩነታት ኣዝዩ ከብዶ ስለ ዘሎ ናበይ ገፁ ክኸይድ እንድሕር ኢልካ ዋላ እቲ ጂኦግራፊ እዩ ዘሰንብደካ ምክንያቱ እታ ኣቀማምጣ ናይ ትግራይ ናይ ኣምሓራ ናይ ኣፋር ተሪኢኻዮ ኣብይ ኣሕመድ he has every reason to be scared ክስንብድን ክርዕድን ንቡር ጌርካ ክትወስዶ because እቲ ኣሰላልፋ this is እቲ ትግራይ ክልል ኣምሓራ ትሪእዎ ኣለኹም እቲ ተሪፉ ዘሎ ቀጠልያ ድማ ኣፋር እዩ እዚኦም ሰለስተ ክልላት ብቐረባ ምስ ኤርትራ ይሰርሑ ኣለዉ እናሓድሕዶም ድማ ጥምራት ፈጢሮም ኣለዉ this means ንብልፅግና ኣዝዩ ከቢድ ብድሆ እዩ ኣዝዩ ከቢድ ብድሆ እዩ እዚ ፈፂምካ ሸለል ኢሉ ክሪኦ ዝኽእል ብድሆ ይኮነን ከም ስርዓት ተሪኢኻዮ ማለት እዩ ምክንያቱ ንበይኖም ከማን ኣይከኣሎምን ኣሎ መንግስቲ ኤርትራ ብዝደለዮ መንገዲ ክኸይድ ይኽእል እዩ ኣብዚ ዘይተኣደነ ካርድታት እዩ ዘለዎ ፈዲምሎም ኢንፋክት መንግስቲ ኤርትራ እዚኦም ሰለስተ እንድሕር ኣስሚርዎም ሓደ ወታደር ምዛዱን ከድልዮ ኣይኮኑን ነቲ ኩነታት ክቕይሮ ተደልዩ ቢካዝ they are enough እኹል ትሩፍ ሓይሊ ኣለዎም እዞም ሰለስተ እዮም ድማ ብፍላይ ዓፋር ኣብዚ እዋን እዚ ኖርማሊ ዓፋር ክፅቀጥ ዝግብኦ ዝነበረ እዩ ምክንያቱ ማዕረቶም ክልተ ጎባሊ ስለ ዘይኮነ ከም ኣምሓራን ከም ትግራይን ኤሊት ፖለቲካሊ ኤንድ ሚሊታሪሊ ክንዶም ሓያል ኣይነበረን ስለዚ ዓፋር ምስ ኤርትራ ክሰርሕ ምጅማሩ ሓደ ካብቲ ቨሪ ፓወርፉል ስቴፕ ክብሎ ይኽእላኒ ስለዚ ዓፋር ናቱ ኢንተረስት ስፔሻል ምስ ኤርትራ ስለ ዝሰርሕ ዘሎ ኢንተረስት ናቱ ክሕሎ እዩ ኤርትራ ስለምንታይ ነቲ ናይ ዓፋር ደረጃ ከም ሓደ ኣገዳሲ ሓይሊ ክትገብሮ ክኢላ እንድሕር ኢልካ it's a very strategic move መንግስቲ ኤርትራ ይፈልጥ እዩ ነዚ ባሕሪ ናይ ኤርትራ ወይ እውን ብወገን ኤርትራ ነቲ ባሕሪ ድራማ ክፈጥር ዝኽእል ክልል መን እዩ ክልል ዓፋር እዩ ምክንያቱ እዚ ብዓፋር ኣብ ኤርትራ ኣሎ ብልፅግና ድማ ኩሉ እቲ ካርታት ሕቡእ ካርታት ናቶም ክፍቲ ስለ ዘርአየና ክልል ዓፋር ዝበሃል ከም ክልል ክኸውን ኣሎ ክደባለቕ ኣይክደልይዎን እዮም and that is going to solve another problem ምክንያቱ ንሓዋሩት ኢትዮጵያ እንታይ ክገብር ክእል ድሕሪ ኢልካ ነዛ ናይ ዓፋር ትብል ካርዲ ኤርትራ ከም ኣገዳሲት ካርዲ ክሕዝዋ ኢሳያስ ወይ ከዓ ፕሬዚደንት ኢሳያስን ኤርትራ ንሻዕብያን ብኸመይ ይዛረብዎም እዞም ምስ ኤርትራ ዝሰርሑ ዝነበሩ ኢሊት ድሓር ምስ ከድዑ ብዛዕባ ኤርትራ ሕማቅ ክዛረቡ ከሎ ሻዕብያሲ ዝኾነ ይኹን ክሕግዘካ ከሎ መሰረት ገዲፉ እዩ ዝፍንወካ ኢሉ እንታይ ማለት እዩ ናይ ኦሮሞ ቃልሲ ክግበር ከሎ ንኦሮሞ ምስ ኣቢ ስርሑ ክብሎም ከሎ ኩሉ ግዜ ዝኣክል ትሕጃ ሒዙ እዩ ኣብ ሱዳን ብዙሕ ሓገዝ ዝገብረሎ ንብርሃን ግን ዝኣክል ትሕጃ ድማ ኣለዎ ብርሃን ነቅፈረግ እንድሕር ኢሉ ካርድታቱ ክቕይር ተጀሚሩ መንግስቲ ኤርትራ ቅድሚኡ ብዙሕ ለቨሬጅ ክህልዎ ከም ዝኽእል ኣካይዶም ፈሊጦም ዝኸዱ እዮም ናይ ሪሊ ሆፕ ኣብዚ ናይ ስትራቴጂካውን ወታደራዊ ምንቅስቃሳት ንሻዕብያ ንኣሜሪካ ሾክ ክገብር ዝኽእል ስትራቴጂ እዩ ዘለዎ ስለዚ ነዚ ኣይ ሆፕ ትንእሽተይ ወለዶ ካፕቸር ክገብሮ ቢካዝ ሴኪሪቲ ማለት ውጊ ምስ መፀካ ምስዓር ኣይኮነን ውጊ ብመሰረቱ ከምዘይመፀካ ምግባር እዩ ንፀላይኻ ኣብ ውሽጢ ኣቲኻ ክትቋፀሮ ምኻል እዩ ስለዚ እዚ ንሪኦ ዘለና ዳይናሚካዊ እናተቀያየረ ዝኸይድ ንፀላይ ኣብ ውሽጢ ሓፂር ግዜ ብልፅግና ንብልፅግና ኣብ ስርዓት ንክቕፅል ኤርትራ ኣብ ሓገዝ ገይራትሉ ጠሊምዋ ኣብ ሓፂር ግዜ ነቲ ጥልመት ናብ ኮምፕሊት ዝቀይራ ኤርትራ ንዓቢ ኣብ መቓብሩ ከተብፅሖ ቁሩብ ተሪፍዎ ኣሎ እዚ ድማ ፈፂሙ ርእሲ ጥዑይ ዘለዎ ክንዕቆ ዝኽእል ሓይሊ ይኮነ ወይ እውን ኣናእሲ ክሪኦ ዝኽእል ኣይኮነን ኢትዮጵያ ክንዲ ዝኣክል ህዝብን ዕቤትን ኣለዎ እናተባህለ ዝጀሃረሉ ሻዕብያ ከም ዝደለዩ ከናሽውዎ ዝውዕሉ ከመይ ገይራ ኣብ ርእሶም ኣትይዎም ኣሎ this is called strategic ኣተሓሳስባ 10 steps ahead ኬድካ እንድሕር ትሓስብ ኮንካ ነቲ ዝፀላይኻ ድማ ካብቲ ፀላይኻ ንነብሱ ዝፈልጡ ንላዕሊ ትፈልጦ ድሕር ኮንካ ካርድታትካ ብዙሕ እዩ ዝኸውን ስለዚ ኣይ ሪሊ ሆፕ ሻዕብያ ኩሉ ግዜ ነዘን ፀወታ ፐርፌክትሊ ይፃወተን ግን ዘላቒ መፍትሒ ከምፃልና ኣለዎ ጥራያ ናተይ ሕቶናት ብኸመይ ይገብርዎ ንዖም ይምልከት ዘላቒ መፍትሒ ንደሊ ኣለና ህዝቢ ኤርትራ 10 ግዜ ዝፀገም እዚ ክመላለሱ የብሉን እዛ ንትግራይን ንዓፋርን ንኣምሓራን ሒዝካያ ዘለኻ እቲ መንግስቲ ማለት እዩ በዚኣ ገይሩ ንዝመፅእ 100 ዓመት ኤርትራ ውግእ ከምዘይትህሉ ክገብረልና ጥራይ ፃውዒት ናተይ ኣትሊስት 100 ዓመት ዕረፍቲ ክረክብ ኣለዎ ህዝቢ ኤርትራ
أسيلنا دينا كم باغوبيا دينا كم معبل كم جمل دينا كم معبل كم حرماز دينا كم معبل it's okay كم كنوتاتو انت واحد أجن كويناتن ورا كويناتن نبى أفريقيا نبى إيرترا كم زي كل السودان إثيوبيان أبقى ما إيرترا ودي قناة لو رايتنا زجي كنا ناشو زبلة لهم إذا قد دايزي إيرترا أبقى ما ودي قناة لو السودان نا إيرترا حاجة بزين إيرترا حاجة حاجة كتكون هيدخلني هذا إثيوبيا هذا ما أبي أحمد كم قلقليو إيرترا هذا ما زعبي كارد له نزين كلتين كارد تقيمة إيرترا هنسابن حوارون نتهزبي زلاق مفتوح كتفتروا له دماء تمنيتنان بحقنان نسيو نعم بلتقنا ناي مودة شنكات قلقات يموصلوا زلو مس أمريكا لأنه مس هذا حلافي مركب غيره مثلا حفقه في بلو Ethiopia and the United States have agreed to elevate bilateral defense and security cooperation to a conference of strategic partnership. The agreement came during a visit to the U.S. of an Ethiopian high-level delegation led by Director General of Foreign Relations and Military Cooperation at the Ministry of Defense, Major General Tashome Gamachu, who held crucial consultations at the Pentagon with U.S. defense officials. The consultations, co-led by the U.S. Deputy Assistant Brian J. Ellis, resulted in an agreement. ኢትዮጵያ ፍሉይ ርክብ ናይ ስትራቴጂካዊ ምትእስሳር ምስ ኣሜሪካ ንገብር ኣለና ይብሉ ኣለዉ ፍተውፅሉ ታሪክ ዝድገም ዘሎ ብርግፅ ገለ ኮንፊደንስ ክቦም ዝኽእል ካብቲ ፍርህናቶም ከበራብሮም ዝኽእል ዝበልዎ ፈተናታት እዮም ዝገብሩ ዘለዉ ኢትዮጵያ ኣሜሪካ እውን ኣጆኹም ንክብልዎም ዝኾነ ይኹን ምልክታት ይብዎም ኣለዉ በት ኤቭሪባዲ ኖውስ ኣሜሪካ ክተትሕኖም ከም ዘይትኽእል ኣሜሪካ ሸውሃት የብላ ኣይኮነን ነዚኣቶም ተጎራብ ኣብቲ مش نترلا دحري تقطعت ناتالو أفتى تقطعتي مسلال نبلو نيرنا بدحري تصقعي زل نبرات ويسب نعود تقدس المهنات يبلان أمريكا أنا تن بليونات زخفلوا سعوديان قطرون كتت حنا كالة تنقرف نزيهم تقرابيتهم زلوا حيديكون nobody is there to save them so just نيشتي signal هو مالو قرب confidence نقسمهم أمريكا أقولنا لا إلهم قرب سلسي كابتو زلوا جنكات مرة كونهم زغلي but we all know أمريكا zero interest زلوا أبشجر زلوا سبنا خطاتهم كابتا مكينها حفا بلاتا بحركة الدربية كاتري كوينو أمريكا جنزب كفيلة أسوار إتيا كتت حنا كازب بهالنجر يلا لذي إثيوبيان they can pretend بزح نجر دقاتهم كم زلوا قلي أكتر قبروا قليهم I'm sorry تاقوداي أب إيرتران بشارق تاني هزلا إيرتران صمدون كنا منتاي نقدميت كخدو خلو كنا منتاي رحكات كخدو يخولي تقوداي أبزي حنتي سبقت أرتيكل بكابتوم نيفانو حلفتي واتي أنيرا بأسر اسماري زبحال مالتيو حدا كابتوم بوليتيكاويان PR ويكا public relations تقبر زولو كابتي حبراو نيفانو جنباريو تايزبل زولو فانو fights for survival has gridlocked أبي أحمد's government in Ethiopia لذي فانو نهيلاوي قالت زكايدو زولو نعبي أبكوصو زيكل شجر إتيوان عزقتي إتيوان زولو نيزنقر تحطو دما ما يفهمنا قالسي ما هيلاو قالسي بزخون يخون وقدي كتدقو سيد خلنيخا ما يبلتقنا قالسي جن ناي مسيح فحن ناي سلطان ناي مجباطن قالسي سلازخوني نعود تواقيو كدنا على الكازغ السراويت أكي تركبني خايزبل سلازي المنابتي وتدراوك قالسي مخادنا كل زكا علينا فتينا مودا تتصفى مسكورس ناي نابزو قالساتينا زلنا سلازي كابزي بزخون يخون من قدي بذاك عوت الملا ساين خلينا زبل زرباينا نرزلنا انت أصيلو تي تقام نايمس نايز بمحارة نايفانون ولا بريتوريا استقبر اسمه المت استدرها ويون عبي نقرت بياتا ميقدمي وين تفلين يري بلالو سلاتي اتي فانوز بحال كاب حد ببوغنو زك على سنبرين اب حد حيال بحقر درجات يكونس بزوبا درجاون اب حيال ودابي ناس ري متسكم زلون سلازي حزا كاب حد فتح زخونه نيتورك ناتو دخم زخونه ببينو زك علس ناب حدا اورجنايز زخونه ام حرف انو ناشونال موفمنت ويكا اف ان ام بي اف اي اف ان ام زلو حدا وهود زخونه متقعت خكاي زخل كاب غوريلا ناب بتوق زخونه كينات ويكا من حدا ناب حدا حيال جنبار اكتيتو كتقعن ككلاخلن زخل درجه دي بخم زلي زنقر بجن طالو تبلصقنا سراويتناتو مورال زي بلو بمخانو اب زخونه يخون بوتا زخون يكون وصي كم صالو كالن ترفك مارخن برتو نفانو كركبن كالق جبراي كالن بلالو نا عقل صبد دما مبزحتو زغبرو زلو ني سيفيل مغدايو هوسبيتالات بيت تمرتات
ተተቅርፂ ብተለቂሑን ተመርቂሑን ዘምፅኦ ድሮናት ገይሩ ንህዝቢ ደሳቂ ዘሎ ገሰት ናይ ሰብኣዊ መሰላት ድማ ቀፃሊ ፆታዊ ዓመፅ ይኹን ብጥሜት ይኹን ብድሮናት ይኹን ብካልእ ንህዝቢ ይባድልን ይሃስን ከም ዘሎ ይነግር ናይ ደገ ምትእትታው ከም ዘሎ ድማ ይኸስስ ከምቲ ኣብ ጉዳይ ናይ ሱዳን ብጣዕሚ ሰሪዕ ብተደጋጋሚ ኢማራት ትኽሰሶ ዘላ ኣብዚ እውን ኢማራት ዓብ ተራ ትፃወት ከም ዘላ ተንድሮናት ይኹን ቴክኒካል ፐርሶኔል ሎጂስቲክስ ካልእ ኩሉ ንህዝቢ ኣምሓራ ንምቕታል ዝግበር ዘሎ ኢማራት ትሕግዞ ከም ዘላ ንብልፅግና ይነግር ከምኡውን ቴክኖሎጂካል ቴስቲንግ ሓደሽቲ ኣፅዋራት ኣምፅኦም ኣብ ልዕሊ ህዝቢ ኣምሓራን ኣብ ልዕሊ ፋኖን ይፈታትንዎ ከም ዘለውን መፈተኒ ናይ ሓድሽ ኣፅዋሮም ኮይና ኣለና ይብላ ኣሎ ኣብ ከባቢኡ ድማ ብዛዕባ ሪጅናል ኢንስታቢሊቲ ዘይምርግጋ ናይቲ ዞባ ክዛረብ ከሎ ኢዝ ሬቪዥኒስት ብልፅግና ሓድሽ ታሪክ ወይ እውን ዘይነበረ ታሪክ ክገብር ዝፍትን ስለ ዝኾነ ነቲ ዞባ ኣብ ዘይምርግጋዕ ዓብ ተራ ዝፃወት ዘሎ እዩ ጉዳይ ናይ ኣፍደገ ባሕር እናበለ ዝፈጥሮ ዘሎ ድራማ ናብ ሶማሊላንድ ገፁ ናብ ሶማልያ ዝጥምቶ ዘሎ ኦሮሚያ ዓባይ ሃገር እያ እናበለ ዝገብሮ ዘሎ ምስ ዳዕመ ሰሪዕ ኮይኑ ኣብ ሱዳን ዝገብሮ ዘሎ ከምኡውን ነዚ ኩሉ ከባቢ ኣብ ውሽጢ ኢትዮጵያ እውን እንተኾነ ኦሮሚያ ንክዕቢ ንተጋሩ ዝገብሮ ዘሎ ንኣምሓራ ዝገብሮ ዘሎ ንካልኦት ዜጋታት ዝገብሮ ዘሎ ዓቢ ንዞባ ይኹን ነቲ ሃገር ፈፂሙ ከረጋጋእ ዝኽእል ሓይሊ ይኮነን እዮም ዝብሉ ዘሎ ስለዚ እቲ ጠመተ ኪኖ ኣቢ ክንጥምት ክንክል ኣለና ይብሉ ናይ ኣቢ ምውዳቕ ይህምሂን ዘይኮነስ ግድን ከጋጥም እዩ ኪኖ ኣቢ እንታይ ክንገብር ንኽእል ብሕጂ ክዕሰበሉ ኣለዎ ይብላ ኣሎ inclusive transition calls for transition focused on accountability human rights and democratic governance to the end of the cycle of conflict ስለዚ እቲ ለውጢ ዝበሃል ዲሞክራሲያዊ ለውጢ ከምኡ ድማ ተሓታትነት ዘለዎ ሕማቕ ዝገበረ ዝሕተተሉ ሰብኣዊ መሰላት ዝግበረሉ ከምኡ ድማ ዲሞክራሲያዊ ምሕደራ ንክግበር ነዘን ቃላት እዚኣተን ምድርባይ በቲ ማሕበረሰብ ዓለም ተቐባልነት ንክትረክብ ክሬዲብሊቲ ንክትረክብ ከምኡ ድማ ኣንፃርካ ደው ንኸይብል ክትገብሮ ትኽእል ነገራት እዩ ስለዚ ነዚ ዘረባ እዚ ክትዛረብ ከለካ ወታደራዊ ሓይሊ ሃልይካ ኣብ ባይታ እናተዓወትካ ከለካ ክትዛረቦ ዘለካ እዩ so I think this is going to be ንዓቢ ኣዝዩ ከቢድ ይኸውን by the way ኣስረስ ዝበሃል ንባዕሉ ጠበቃ እዩ ነይሩ ቀደም in a formal lawyer currently appointed at the head of public relations ሓላፊ ናይቲ ፖሊት ቢሮ ዝብልዎ ዘለው እዩ ናቱ ዘረባ ድማ ንብሙሉ ናይቲ ፋኖ መርገፂ ዝውክል ምዃኑ ይነግሩ ኣሎ ኩሉ እዚ ንሪኦ ዘለና ከመይ ኢሉ ይተኣሳሰር ኣሎ እቲ ጉዳይ ትሪኦ ኣለካ ብልፅግና ነዚ ክትብል ከለካ እውን ኣብ ባይታ ሓይሊ ምስ ዘለወካ እዩ ሓይሊ ኣብ ባይታ ዘለዎም ድማ ንርኢ ኣለና በደሴ ዙሪያ በሰባት ወታደራዊ ግንባሮች የተጀመረው የማጥቃት ዘመቻ በተለይ በዋናነት የመቅደላ ወረዳ ዋና ከተማ የሆነችው ማሻ ከተማን የፋኖ ኃይሎች መቆጣጠር ችለዋል 3 ገዢ ወታደራዊ ቦታዎችን እንዲሁ በእጃቸው ማስገባታቸውን አስታውቋል በተደረገው ውጊያ በሁለት ፋኖ ኣብ ከቢድ ኩናት ምፀላኢ ገጢሙ ይምክት ከም ዘሎን ይተናኮት ከም ዘሎን ይዝንገር ዘሎ መረጃውን በተመለከተ ዝርዝር ነገሮችን በእጅ ይገኛሉ ወደዛው እንለፍ በቀጥታ አመሰግናለሁ መሳይ እንግዲህ በምስራቅ ወለጋ ዞን የመከላ እንጂ ፋኖ ከቢድ ኩናት ያካይድ ከም ዘሎ ይዝንገር ዘሎ እቲ ኩናት ድማ በብዙሕ ግንባራት አንጻር ብልጽግና ከቢድ ኩናት ይካየድ ከም ዘሎ ዘጂ ንትግራይ ድሮን ክሓርም ዶ ገለዶ ክበሃል ከሎ ኣብ ካልእ ሰላም ዘሎ ኮይኑ ከይስማዓኩም ምብራቅ ወለጋ ንኣብነት ካብዚ ጊዳና ወረዳ ዝበሃል ከምኡ ድማ ወሎ ደብረ ዘይት ማለት እዩ ዝግበር ዘሎ ይብልሎ ማለት እዩ ሓደ ደብረ ዘቢት ማለት ደብረ ዘይት ይኩን ደብረ ዘቢት ኮንፍሊክት ፋኖ ቢዛሞ ኮማንድ ማለት እዩ versus joint government forces ትናይ ብልጽግና ዝተፈላለዩ ሓይልታት ዝጥቀም ዘሎ እቲ ሰራዊት ናይ ኢትዮጵያ ENDF ትበሃል ኣሎ ናይ ኦሮሚያ ስፔሻል ፎርስስ ኣሎ ከምኡ ድማ ሚሊሻ ሰለስተ ዓይነት ሰራዊት ተጠቂሙ እዩ አንጻር እዚ ናይ ፋኖ ዝገጥም ዘሎ ይብሎ The government forces were ambushed while returning from burning a settlement called Fandika እጅንታዮም ዝገብሮም ዘሎ ፋኖ መብዛሕትኡ ግዜ ሃንደበት እዮም ዘጥቅዕዎ እዚ ሃንደበትነት ድማ ሓደ ካብቲ ንምድብ ሰራዊት ሕማም ርእሱ ዝኾነ ንሱ እዩ ሻዕብያ እኮ ወላቲ ዝባጉማር እኮ ነዊሕ እዋን ከም ዝናገበረ ንደርጊ ኣእምሩ መንፈሱ ከም ዝሃድሞ ዝገብሮ ዝነበረ ኣብቲ ናይ መወዳእታ ደረጃታት ፊት ንፊት ክገጥሞ ጀሚሩ እምበር ኣብቲ ካልእ ኣድዩ እናፀንሐ ተሓቢኡ እናፀንሐ ሸረኽ እናፃወደ ድከቱ ኣፅጊብዎ ነይሩ ድሁል ዝኾነ ሰራዊት ከም ዝሃንፅ ድማ ገይርዎ ነቲ ደርጊ ጃኻ ፋኖ ኣብ ዓዶም ስለ ዝኾነ ኣበይ ቦታ እንታይ ሸረኽ ትገብረሉ ነቲ ፀላይ ቤላ ገይሮም ይፃወትሎም ኣሎ ስለዚ ኣብዚ እውን እቲ ብልፅግና ተዳህለ ሰራዊት ሒዙ ይኸይድ ስለ ዘሎ ኣብ ዝኾነ ቦታ ኣብቲ ሸረኽ ናይ ፋኖ እናእተወ ብዙሕ ዋጋ ይኸፍል ከም ዘሎ ይነግሩ ስፖይልስ ኦፍ ዎር ፋኖ 24 ወታደራዊ 24 ሚሊታሪ ፓትሮል ትራክስ
ዘበላሽዎን ዝቋፅሩን ዘሎ እስራን 270 ብረት ክልተ ብሬናት ከምኡ ድማ ስናይፐራትን ዝኩሉ ዝክቦ ዘሎ ድማ ነቲ ዝቕፅል ኩናት መሊሱ ዝሕይሎ ዘሎ ተኳሲ ኣፅዋር ብዙሕ ይረክብ ኣሎ ገንዘብ እውን 3 ኩንታልስ ኦፍ ፔፐር ማኒ ገንዘብ ካብቶም ወታደራሲ 3 ኩንታል ወይ ከዓ 300 ኪሎግራም ዝኸውን ናይ ወረቐት ገንዘብ ከም ዝረኸቡ እዮም ዝነግሩ ዘለዉ prisoners 10 officers including battalion commander ናይ በጠሎኒ ኮማንደርን ካልኦትን 10 ዓበይቲ ሓለፍቲ ከም ዝማረኹ ይነግራሉ ስለዚ ብሓቂ እቲ ጉዳይ ንሪኦ ዘለና ክብድ ዝበለ ኩነታት ከም ዘሎን ወላ እኳ እቲ ብልፅግና ብተደጋጋሚ ናብ ንህወሓት ከም ፀላኢ ገይሩ ክሓርም ዝፍትን እንተሎ ኣብ ባይታ ግን ምስ ፋኖ ይተቐንዲ ኩናት ዝግበር ዘሎ ደይመደይሉ ድማ ንናይ ፋኖ ቃልሲ ክዛረበሉ ዘይደሊ ጠዋዊዎ ዝፍትኑ ዘሎ ንካልእ ዕላማ እዩ they really want ነቲ blame game ከተናግርዎ ስለዚ ሓንቲ ኣብዚያ ክበኩም ዝደሊ there was this አንተባሪአኩም ነይረ ነታ ኣብ ከባቢ ቀይ ባህር ዘጋጥማሉ ዝበልኩም ምዚ ጉዳይ እዚ ዝኸይድ ሓንቲ ነገር ጉዳይ ናይ ስዑድያ ኣሎ ሑቲ ምስ ስዑድያ ዝገብሮ ዘሎ ንእሽተይ መክበኩም ኣብዚ ከቕርቦ ዘይክእል ዘለኹ ኣነ ዝሪኦ ዘለኹ ግን ምናልባት ንስኻትኩም ሪኢኹም ከለኹም ግን ግድን ከዓ ክንጠቕሶ ዘለና ኣርስቲ ኮይኑ ዝስማዓኒ give me a second then there was this story ኣብ ብዙሕ ቦታታት እውን ዝስማዓን ዝርአን ዘሎ ማለት እዩ where is this story let me show you one thing Is Saudi Arabia under attack? The Houthi rebels of Yemen are making major claims. They say they've carried out 31 attacks on Saudi Arabia. 31 attacks plus 8 maritime strikes. And they say it has left hundreds of Saudis dead. ኣብዚ ሓለፈ እዚ ሪፖርት እዚ ንሓያለ እዋን ክንዛረበሉ ፀኒሕና ኢና እንታይ እዮም ዝብሉ ዘለዉ ሑቲ ከቢድ መጥቃዕቲ ኣብ ልዕሊ ስዑድያን ከምኡ ድማ ብስዑድያ ዝድገፉ ሰራዊት ናይ የመንን ይገብር ከም ዘሎ እዩ ዝንገር ኣነ ካብ ሓደ 5 ምንጭታት ዝረኣኽቦ ኣብዚ ግን ከቕርቦ ዘይክደሊ ሰራዊት ናይ ስዑድያ ሕማቕ ስዕረት የጋጥሞ ከም ዘሎ ብድሮናት ንኣሽቱ ድሮናት ገይሮም እንታይ ይገብርሉ ፈንጂ ወይ ከዓ ቦምባ ይገብርሉ እቲ ድሮን ሓንቲ ናቶም ድሮን እንታይ ገይራ መስለኩም ነታ ፈንጂ ልክዕ ኣብ ልዕሊ 10 ሚልዮን ዝዋጋእ ታንክ ናይ ስዑድያ ተባቢሎማ ብቪድዮ ከቐዲሖማ ከማ ገይሮም እታ ድሮንሲ ነታ ፈንጂ ምስ ደርበየታ ትቐድሓ ወሪዳ ከተቃፅል ከላ ሪኣታ ተመሊሰ ማለት እዩ ንጹር ዝኾነ እቲ ሰራዊት ኣብ ጥቃ ከመይ ሊጠፍእ እቲ ታንኪ ኣፅዋር ተሰኪሙ ስለ ዝነበረ ኣብታ ቦታ ምስ ኣተውላ ካብቲ ታንኪ ተተኳሲ ዝነበረ ኣብርሃም ዝበሃል ናይ ኣሜሪካ ነይሩ ከምኡ ዓይነት ተኽሲ የለን ስለዚ ሑቲ ዝኽተሎ ዘሎ ኩናት ንሕና ንፈልጦ ከላሽን ተሰኪሙ ካራ ሒዙ ዝኸይድ ዝመስል ዝጥቀመሉ ዘሎ ታክቲክ ናይ ኩናት ግን እቲ ዝረቐቐ ታክቲክ ናይ ኩናት እዩ ኢትስ ስካሪ ስለዚ ወታደራት ናይ ስዑድያ ከቢድ ዕንወት ወሪድዎም ከም ዘሎ ባዕሎም ብኣፎም ዘይኮነስ ብጭብጢ ዝረኣኽቦ ይነግረኩም ኣለኹ ኣብ ኤክስ ከይድኩም ሑቲ ኣታክስ ኦን ሳውዲ ኦር የመኒ ጋቨርንመንት ፎርስስ ገለ ኢልኩም እተው ዩ ዊል ሲ ደም ኣብዚ ከነምፅኦ ነቲ ቻናለይ ብጣዕሚ ስለ ዝፃቡኒ ኣይከምፅኣልኩምን እየ ኣንፎርቹነትሊ ከምዚ ኢለ ጥራይ ክዛረብ ደስ ኣይብለንን እንዲ ግን ቻነል ብዙሕ ቪድዮታት ስለ ዘምፅኡለይ ኣይከኖት ነቲ ነገርቲ ከርእየኩም ኣይክእልኒ ግን እቲ ዝወርድ ዘሎ ሓደጋ ኣብ ልዕሊ መራኽብ ይኹን ኣብ ልዕሊ ወታደራት ናቶም ይኹን ብጣዕሚ ከቢድ ነገር እዩ ዘሎ ስለዚ ኣብዚ ንሪኦ ዘለና ሑቲ ዝኽተሎ ዘሎ ዓውደ ኩናት ከቢድ ዝኾነ ኩናት እዩ ፈጢሩ ዘሎ ከቢድ ዝኾነ ሓደጋ እዩ ፈጢሩ ዘሎ ነዚ ጉዳይ እዚ ድማ ብብዙሕ መንገዲ ዝተፈላለዩ ሓይልታት ነናቶም ትዕዝብቲ እዩ ዘለዎ ስዑድያ ጎሲማታ ትም እያ ኢላ ዘላ ኣሜሪካን እስራኤልን እውን ትም እዮም ኢሎም ዘለዉ ንሑቲ ብቐጥታ ኣንፃሩ ዝዛረበ ወይ እውን ስጉምቲ ክወስድ ዝደሊ ሓይሊ የለን እዚ ማለት እንታይ ማለት እዩ ኣብ ከባቢና ፈቲና ፀሊና ሓደ ዓበይ ሓይሊ ተንስኡ ኣሎ ሑቲ ዝበሃል ማለት እዩ ፕሮባብሊ ዓበ ክፋል ናይ የመን ክቋፅር ንኩላ እንተተቆፃፀሮም ክገርመና ይኮን ዲስ ፓወር ሃዝ እዚ ሓይሊ እዚ ከምዚ ሆሞጅነስ ኣብ ውሽጡ ብቴክኖሎጂን ወታደራትን ከምዚ ናይ ስዑድያ ኩምዓት ሚሳይላትን ገለን ከለዎ ዝገዘቶ እዚ ግን ጀንዊን ዝኾነ ካብ ውሽጡ ዝብገስ ሓይሊ ዘለዎ እዩ ናይ ምቅላስ ዓቕሚ ዘለዎ ንዕላማታቱ ድማ ኩሉ ዋጋ ክኸፍል ድልውነት ዘለዎ እስራኤልን ኣሜሪካን ተበራሪዮም ስዑድያን ኩለን ሃገራት ኸሊጅን ምስ ስዑድያ ምስ ኣሜሪካ ኮይኖም ተበራሪዮም ወላ ሓንቲ ክገብርዎ ይከኣሉ ኣብዚ እዋን እዚ ሑቲ ክደፍር ዝኽእል ሓይሊ የለን ስለዚ ሑቲ ነዚ ባቤል መንደብ ልክዕ ከም ሕርሙዝ ካብ ሕርሙዝ ዝላዕለ ክገብሮ ኸእል እዩ ብውሕዱ
ኣብ ሕርሙዝ ዝግበር ዘሎ ኣሜሪካ ብሕምት ብላላ ነዛ ባቤል መንደብ ዝግበር ዘሎ ኣሜሪካ ኣፋይ ከፈተትና ኣላ እንታይ ደረካ ካብ ንኢራን ንሑቲ ፈሪሃ ከም ዘላ እውን ክንብል ንኽእል ቢካዝ ክልቲኦም ሓደ ኮይኑ ስለ ዝስማዖም ዘሎ ቀደማ ናይ ኢራን ኩድ ንኢራን ተስዒረስ ንሑቲ ከዳኽሞ ክእል ወይ ምስ ኢራን ተተሰማምዐ ንሑቲ ንሶም ክሕዝብለ ይኽእሉ እዮም ካብ ዝብል ዝተበገሰ ምዃኑ ተረዲና ኣሎ ከመይ ኤርትራ ኮይንካ ክትሪኦ ከለካ ግን እዚ ናይ ሑቲ ኩነታት ኤርትራ ፀገም ዘለዎ ይኮነ ክሳብ ሕጂ ንሓዋር እውን በዚ ኮይኑ በቲ ግን እቲ ጉዳይ እቲ ነዚ ከባቢና ሓደ ዓብይ ጂኦፖለቲካዊ ለውጢ የምፅኣሉ ኣሎ ምናልባት ኣብ ባቤል መንደብ ገንዘብ ክኸፍል እየ ድሕሪ ዝተወሰነ ድሕሪ ልሑቲ ክንግረም ኣይኮናን ከምዚ ናይ ኢራን ትብሎ ዘላ ተመሳሳሊ ኣካይዳ ኣታቱ እየ ድሕሪ ልሑቲ ማንም ክግረም ኣይክልን እዮም ዝዋን እዚ ምክንያቱ ወላ ሓደ ከይተቃወሞ ነቲ መስመር ንግዲ ዓፅይዎ ከም ዘሎ ስለ ንርኢ ዘለና ስለዚ እዚ ከባቢና ዝኸዶ ዘሎ መንገዲ ብብዙሕ መንገዲ ክትዛረበሉን ክትንትነሉን ትኽእል ኢኻ ግን ዓብይ ምስትውዓል ዘድልዮ ጉዳይ ድማ ንርኢ ኣለና ነዚ ኩነታት እዚ ኤርትራ ኣበይ ቦታ በይናይ መንገዲ ትሪኦ እንታይ ትገብሮ ንግዜ ክንገጥፎ ኢና ቢካዝ at the end of the day ንሕና ካብዚ ኩነታት እዚ ከመይ ኢልና ንወፅእ ከመይ ሓይልና ክንወፅእ ንኽእል እዩ ከገድሰና ዝኽእል ንሳ ንሕና ብኸመይ መንገዲ ካብዚ ንወፅእ ጥራይ እዩ ንኤርትራዊ ዘገድሶ ምክንያቱ ብሱዳን ዘሎ በገለ ዘሎ ብኩሉ ዘሎ ንሪኦ ኢና ዘለና ኤርትራ ካብዚ ኩነታት እዚ እንታይ ዓይነት መዋፅኦ ክትፈጥር ትኽእል ወላ እኳ ምስ ዝኾነ ሽግር ተደየብልና ነዚ ኩነታት እዚ ኣንቢብካ ንኤርትራ ዘርብሕ ኩነታት ጌርካ ምውፃእ ድማ ሓደ ካብቲ መንእሰይ ኤርትራ ዝምንዮን ዝብህጎን ነገር ይትኸውን ካብ ከይወፃና ናብ ግብፂ ስግር ክንብል ንእሽተይ U.S. signals readiness to resume guard mediation as Nile dispute persists. The United States is positioning itself to return to the mediation table on the ground Ethiopia realizes down, signaling a potential breakthrough in the long-stalled Nile negotiations. As Egypt continues to voice objections over Ethiopia's legitimate development projects, Washington's renewed diplomatic engagement offers a pathway toward resolving our ብልፅግና በዚ እውን ምስ ግብፂ ከከራኸሪ ዝውዕል ዘሎ ኣሜሪካ ዶናልድ ትራምፕ ምስ ግብፂ ኮይኑ እንታይ ክገብር ይኽእል ብዛዕባኡ ብዙሕ ዝዝረብ ዘሎ ገይን ከም ወትሩ ከም ንሪኦ ዘለና እቲ ኩነታት ብብዙሕ መንገዲ ዝተፈላለየ ትርጉም ክትበሉ ትኽእል ኢኻ በት ሓንቲ ነገር ጥራይ ዝበርሃልና ንሕና እዚ ጉዳይ እዚ ኣብይ ኣሕመድ መዓት ሽግራት ይፈጥር ስለ ዘሎ ኤርትራ is only one of them ኤርትራ ጥራይ ብፍሉይ ፀገም ኣይኮነትን ኤርትራ ሓንቲ ካብተን ብዙሓት ንሱ ከፊትዎ ዘሎ ፀገም እዩ ኢንፋክት ኤርትራ ኣብዚ ጉዳይ እዚ ተገዲዳ ትጥቀስ ዘላ ሃገር እምበር ካብቲ ኣጀንዳቲ ወላ እኳ ቀላሲ ዝኾነ ስራሕ ትሰርሕ ትህሉ ትኽእል እንተኾነት ኣብቲ ስፖትላይት ናይቲ ዝግበር ዘሎ ድራማታት ግን ብዙሕ ግዜ ዘይትረአያ ብስውር ዝግበር ዘሎ ስራሕ ኢና ንርኢ ዘለና እምበር ብጋህዲ ዝርአ ዘሎ ብዙሕ ምንቅስቃሳት እውን የለን ኤርትራ ምስ ከተኣሳስረሉ ትኽእል ብጋህዲ ዝግበር ውሕድ ነገር እዩ ዘሎ ብትሕቲ መጋረጃ ግን ብዙሕ ነገር ይካየድ ከም ዘሎ ይንገር ማለት እዩ ካልእ ኣብ ኢትዮጵያ ዘሎ ሓደ ከቢድ ሓደጋ ዝብልዎ ዘለዎ ስምዑ ኮሚሽኑ አካባቢ የሚወጡት ነገሮች የሚያሳዩት በተወሰነ ደረጃ በቁም እስር ላይ በሚመስል መልኩ በኦህዴድ ብልጽግና መስመር ላይ የሌሉ ወይም ደግሞ ተቃውሞ ያቀረቡ ከግራም ከቀኝም ያሉትን ሰዎች በዋናነት ደግሞ የአማራ ተወካዮች ላይ የኦህዴድ ብልጽግና የደህንነት ኃይሎች ከፍተኛ ማዋከብ እያደረጉ ነው። እንቅስቃሴያቸው ተገድቧል። እንደሰማነው ከሆነ በተለይ እንቅስቃሴው ተገደበ አንድ የአማራ ተወካይ ነው ይሄን መረጃ ያደረሰን ስልክ ደውሎ ጓደኞቹ ጋር ተመሳሳይ የእንቅስቃሴ ገደብ እንደተደረገበት ያም ጓደኛው እንደገለጸለት ነው የነገረን። ስለዚህ በአማራ ዴሊጌሽን ወይም ደግሞ ተወካዮች ላይ እንደዚህ አይነት ነገር እንዳለ ነው የሰማነው። እኔ ሓደ ካብቲ ዝበሃል ዘሎ ኣብዚ ጉዳይ ናይቲ ምክክር ኮሚሽን ኢሉ ህዝቢ ከተዛትዩ ሽግሩን ክፈጥር ይፋተን ይፀራሉ ኣብዚ ብሉሉ ዘለው ናይ ብሓቂ ሽግር ይፍታሕ ከም ዘየለ እንታይ ዳ ኢትዮጵያ ኣብ ክትወፅእ ዘይትኽእል ታኺላ ይእትዋ ከም ዘለው እዩ። እቲ ኣብ ኣዲስ ኣበባ 3000-4000 ኣኪቡ ሽግር ናይ ኢትዮጵያ ተዘራሪቦም ክፈትሕዎ እዮም እናበለ ድራማ ዝገብረሉ ዝነበረ ፈፂሙ ናይ ሽግር ምፍታሕ መደብ ከም ዘይብሉ እንታይ ዳ ኣዲስ ኣበባ ናይ ኣምሓሮ ምዃና ነጊርዎም ኣሎ ናይ ኦሮሞ ምዃና sorry. So the National Dialogue participants barred from whole after rejecting Oromo Prosperity Party decision to overrun 94% vote and introduce a new provision to annex Addis Ababa into Oromia region. ስለዚህ
ኣብቲ ዝግበር ዘሎ ዝርርብ እንታይ ገብሩ እንታይ ብሎ ባህላሎ ናይ ኦሮሞ ብልጽግና ፓርቲ ኣዲስ ኣበባ ናተያ ስለዚ ኣዲስ ኣበባ ኣካል ናይ ኦሮሞ ኮይና ክጥርነፍ ይደልዩ ከም ዘለዉ ዝነገር ዘሎ ነዚ ድማ ኩሉ ሰብ ይቕበሎ የለን ስለዚ ብዙሕ ነገር እፅዋታት ክገብሩ ይፍትኑ ከም ዘለዉ ዝነገር ዘሎ ንዕኡ ንዘይቅበሉ ነቲ ብድምፂ ህዝቢ ክኸውን ኣይክእልን ዝበልዎ ድማ ባዕሎም ነቲ ድምፂ ይቕይርዎ ከም ዘለዉ ዝነገር ዘሎ ብልሽውና ድማ ብብዝሒ ይጥቀሙ ከም ዘለዉ ክሳብ 200,000 ብር ንዝተፈላለዩ ነቲ ምርጫ ነቲ ናይ ኢትዮጵያ ነገር ኣዲስ ኣበባ ናብ ኦሮምያ ንምእታው ነቶም ተወከልቲ ህዝቢ ኢሎም መፅኦም ዘለዉ ብዙሕ ንገሊኡ ብምፍራሕ ንገሊኡ ብገንዘብ ኣስዲዖም ኣዲስ ኣበባ ኣካል ናይ ኦሮሞ ንኽትከውን ናይ ኩሉ ግዜ ናቶም ሕልሚ ስለ ዝኾነ እዚ ከዓ ኣብ ብግልፂ ናብ ኦሮሞ ይሕባእ ከም ዘሎ ዘርኢ ምልክት እዩ እዚ ሕጂ ንሪኦ ዘለና ኩነታት ወላ እቶም ኢሊት ናይ ኦሮሞ እውን በዓል ጀዋር እውን ከመይ ኢሎም ነዚ ነገር እዚ ክጠማዝዝዎ ይፍትኑ ከም ዘለዉ ዘርኢ ምልክት እውን ንርኢ ኣለና እዚ ጉዳይ እዚ ንኢትዮጵያ ኣብ ክትወፅእ ዘይትኽእል ደማዊ ኩነታት ክትዋ ከም ዝኽእል እዮም ዝነግሩ coercion, alleged intimidation by security personnel and isolation of delegates to force compliance. ነቶም ገንዘብ ብብልሽውና ክሰርሑ ዘይከኣሉ ድማ ብምፍርራህን ብኻልእ መንገድታትን ናብቲ ድሌት ናይ ኦሮሞ ክእትዎም ይፍትኑ ኣለዉ ስለዚ እዚ ጉዳይ እዚ ኢትዮጵያ ዘለዋ ፀገም መወዳእታ ዘይብሉ ፀገም ምዃኑ ኩሉ ግዜ ኢና ንፈልጥ እዛ ሕጂ ናይ ኣዲስ ኣበባ ቶፒክ ድማ መመሊሳ እናሓየለት ትመፅእ ኣላ እቲ ኤሊት ናይ ኦሮሞ ብዙሕ ግዜ ከም ዝሕመ ኢትዮጵያ ናቱ ክገብራ ዝደሊ ምዃኑ ዳርጋ መብዛሕትኡ እቲ ፖዚሽን ሰብ ተኣቢ ዘሎ ንሳቶም እዮም ዝቆፃፀርዎ ሴኪሪቲ ይኹን ቁጠባ ይኹን ሚሊታሪ ይኹን ብምሉእ ኣብ ኢዶም እዩ ዘሎ ነዚ ሃዋፍ እዚኣ ተጠቂሞም ኣብዪ ኣሕመድ ድማ ናይ መወዳእታ ደረጃ በፂሑ ስለ ዘሎ ካልኦት ህዝቢ ኦሮማይ ከሲረዮም እየ ስለዚ ታንኮ መቐፀልታ ክኾነኒ ዝኽእል ነዚ ኦሮሞ ጥራይ ክሕዝ ዘለኒ ንኣታቶም ሒዘ ቅድሚ ጥፍኣተይ ዘላትን ሓንቲ ካርዲ ሳያ እዩ ዝብል ዘሎ በልሲ ክንምንታይ ክሰርሓሉ እያ እዛ ካርዲ እዚኣ ግን እታ ሃገር ኣትያቶ ዘላ ሽግር ግን ከምዚ ትሪእዎ ዘለኹም እዩ and this is going to be very very crucial as we move forward ማለት እዩ and ነዚ ዝበፅሐ ሰብ ክቕበለ ይክእል ናብ ኢትዮጵያ ዋላቶም ናይ ደቡብ ህዝቢ እዮም ዘይቅበልዎ ኣዲስ ኣበባ እንተኾነ ሲ ነፍሱ ዝኻለ ክልል ክኸውን ዝኽእል እምበር ከምዚ ጌርካ ናብ ካልእ ከተሕውሶ መብዛሕቶም ኣይቅበልዎን እዮም እቲ ምስ ኦሮሞ ዝበሃል ህዝቢ ዝደዋወ ህዝብታት ድማ እቲ ኦሮሞ ዝበሃል ንባዕሉ ክሳዕ ክንደይ ገባትን ደንዳንን ሕብረተሰብ ምዃኑ ስለ ዝፈልጡ ነቶም ካልኦት ህዝብታት ካብኦም ንላዕሊ ፈትዮም ዘይኮኑስ ነዚ ነገር ዝሕራይ ምባል እውን ነብሱ ዝኻለ ፀገም ክፈጥር ከም ዝኽእል እዩ ዘርኢ ስለዚ ጀዋር ንባዕሉ ኣብዚ ጉዳይ እዚ ፅሩይ ከም ዘይኮነ እቶም ካልኦት ኤሊት እውን ከምኡ ይኽሰሱ እዮም ኣብነት ኣብዚ ናይ ፅምዶ ለንቀነ ጀዋር ዝበሎ ብዙሕ ኣዛረበ ኮይኑ ኣሎ አገዛዙን ለመጣል የሚካሄዱ ጥምረቶችን በተመለከተ ብዙ ይነገራል ያው የብልጽግና ሰዎችም እንደምታየው አምሹር በየሚዲያቸው በየዕለቱ የሚያወሩበት ነገር ነው ሶ ያንተ አስተያየት ምንድን ነው አገዛዙን ለመጣል በኢትዮጵያ ውስጥ የሚካሄድን ጥምረት በተመለከተ ያንተ አስተያየት ምንድን ነው ከዚህ በፊት ብያለሁ እኔ አብይ እስካለ ድረስ ኢትዮጵያ ውስጥ ሰላም ይመጣል ብዬ አላስብም አብይ በስልጣን እስካለ ድረስ ኢትዮጵያን እንደ አንድ ቤት ከወሰድን ዋናው በጥባጭ አብይ ስለሆነ ዋናው በጥባጭ ኮርማ አብይ ስለሆነ አብይ በስልጣን ላይ እስካለ ድረስ ሰላም ይመጣል ብዬ አላስብም ነገር ግን ያንን አብይን ለማጥፋት ብዬ ቤቱን ግን ማቃጠል አልፈልግም that's my guiding principle ወደ ፖለቲካ ስመለስ እዚ ኣብ ብኩነታት ናይ ፅምዶ እናተኣሳሰረ ዝመፁ ዘሎ ጉዳይ ከመይ ትሪኦ ትብል እያ እጂ ኣቢ ተቐዳማይ ኣሸጋሪ ወይ እውን ፀገም ናይዚ ሃገር ስለ ዝኾነ ንኣቢ ንምእላይ ዝግበር ኩሉ ነገር ይድግፈ ግን ኢትዮጵያ ከም ገዛ እንድሕር ወሲዳ እያ ንኣቢ ከኣሊ ክብል ነቲ ገዛ ከቃፅሎ ይደልን እየ ትብል ዘሎ እጂ ፖለቲካሊ ጥንቅቕ ዝበለ ዘረባ እዩ ዝመስል እዚ ልቦና ዘለዎን ይመስል ወደ ኤግዛክትሊ ዋላ ናይ ፋኖ መራሕቲኦም መሊሶምሉ ዘለዎ እዚ ከአጭር ጡረታ ጊዜ ምንድነው ከአንተም ጋር ስንወያይ የጠየቀኝ ምን ለምን መጣ ስትለኝ የዚህ ጀነሬሽን ነምበር 1 ሚሽን ኢትዮጵያን ከአብይ መታደግ ነው ብያለሁ ኢትዮጵያን ከአብይ መታደግ ማለት በሁለት መልኩ እኮ ለምሳሌ ቤት ውስጥ አንበሳ ወይ የሆነ አውሬ ከገባ ቤት ውስጥ one way of dealing with it is to burn the house እንዳለ ወይ ደግሞ ቤቱን በታንክ መምታት ነው ቤቱን ግን አላተረፍኩም ቤቱ አውሬውን ትገለው ይሆናል ግን ቤቱን ማብረህ ታቃጥላለና እኔ የሎጂኩ ይገባኛል ጥምረትም የተለያየ አላያንስ የሚፈጥሩ ኃይሎች ይገባኛል
ራሽናሉ ይገባኛል። ለምሳሌ የትግራይና የኤርትራ ኃይሎች ለምን እንደሚስማሙ ለምን እንደተቀራረቡ ኢት ዋዝ ነሰሲቲ እሱ ነው ገፍቶ ያደረጋቸው። ይህንን በደንብ እረዳለሁ። ሊቀራረቡ የማይችሉ የፋኖና ወይ ሌላ ኃይሎችም ሊቀራረቡ የሚችሉበት ምክንያት ይገባኛል። ግን ኢት ሃዝ ቱ ጎ ቢዮንድ ዛት ባለፈውም ከነገር ስንዋይ መሰለኝ እንታይ ዝብል ዘሎ እቲ ስነ መጎት ናቱ ብዙሕ ክሪቲክ እውን ፈጢሩሉ ኣሎ ነቲ ፅምዶ ኣብ ምልክት ሕቶ ዝእቱ ስለ ዝኾነ ይብል ኣሎ። ሓንቲ ካብተን ዝብለን ዘረባ ግን ብተደጋጋሚ ኣብ ገዛ ኣንበሳ እንድሕር ኣቲካ ነቲ ኣንበሳ ክትቀትል ክትብል ነቲ ገዛ ከተቃፅሎ ይብልካ። ሓደ መንገዲ ነቲ ኣንበሳ ክትቀትለሉ ትኽእል ነቲ ገዛውን ከተቃፅሎ ኣለካ ኣንበሳ ክሞተልካ ስለ ዝኽእል። ግን ንኣንበሳ ስለ ዝቐተልካ ነቲ ገዛ ሙሉ ብምጥፋእካ ድማ ረቢሕካ ማለት ኣይኮነን። ስለዚ ነቲ ኣንበሳ ነቲ ገዛ ከይቃፀልካ ክትቀትለሉ ትኽእል መንገዲ እንተሎ ፅቡቅ እዩ። ኣቢት ኣንበሳ ዝበሃል ዘለዎ ይውን ቡኻሪ ያበልዎ። ካልእ እንታይ ይብላ ኣሎ እቲ ፅምዶ ዝግበር ዘሎ ኩሉ ይርዳእኒ ኢሉ። ህወሓት ምስ ኤርትራ ስለምንታይ ፅምዶ ገይሩ ክሊር ኢና ኣብይ ኣሕመድ ብዝፈጥሮ ዘሎ ሓደጋ ናይ ግድን እዮም ስምረት ከገብሩ። ፋኖ ምስ ኦላ ተተሓባቢሩ ኤግዛክትሊ እቲ ምክንያት ትርዳእና እዩ ስለምንታይ ምኾነ ንክልቲኦም ሓደጋ ስለ ዝኾነ ግን ኪኑ ጥንቃቐ ከድልየና ይብላ ኣሎ። ምናልባት ኣብቲ ፖለቲካል ዲስካሽን ስለዘይሕወስ ዘሎ ዝገብሮ ዘሎ ክሪቲክ እውን ክኸውን ይኽእል እዩ። ፕሮባብሊ ነታ ድምፂ ናቱ ሰሚዖም they have to deal with him ኮዝ ዝወለዎም ወይ እውን ክሕውስዎ ኣለዎም ነቲ ናይ ኦሮሞ ኢሊት ክሕወስ ክኽእል ኣሎ። ምክንያቱ he is in a very difficult position ክሪኦ ከለኹ ወላ እኳ ፕሮሚነንት ፖለቲከኛ እንትኾነ ግን አክቲቪስት ጥራይ ኮይኑ ዘሎ ምክንያቱ ፓወር ቤዝ ናቱ ዳይሬክትሊ ንሱ ዝዝዙ ኣይኮነን ዘሎ። ኢን ሰንስ ኦላ ይቃለስ ኣሎ እዩ። ኦላ ግን ቀጥታ ምስ ጀዋር ምትእሳር የብሉን ወላ እኳ ምስ ጀዋር ንኣታቶም ዝሕግዝ ይዛረብ እንትኾነ ብትክክል ምስኡ ተኣሳሰሩ ይኮኑ። ስለዚ ጀዋር as an individual እንታይ እቲ ፖዚሽን ናቱ ብርግፅ ምስ ግዜ ክረአ ዝኽእል እዩ። ነቶም ኢትዮጵያ ክእላታት ክረአ ዝኽእል እዩ። ግን እታ ዘረባ ብዙሕ ክሪቲክ ፈጢራ ኣላ። ካብ ቀፂልና ኣብ ትግራይ ዘሎ ኩነታት ካ ክንርኢ 16 نحاسة 2018 ዓመተ ምህረት ኢትዮጵያ ጀሚሩ ዝኽበር በዓል ኣሸንዳ ኣብ ስታድየምን ኣደባባይን ከም ዘይኽበር ኣፍሊጡ። ኣብዚ ጉዳይ ንሓላፊ ቢሮ ባህልን ቱሪዝምን ትግራይ ኣይተ ዶሪ ኣስገዶም ኣዘራሪብና ኣለና። ጠላዕቲ ብፍላይ ናይ መከላከያ ሰራዊት ኢትዮጵያ ሓይሊ ኣየር ኣብ ድሮ በዓል ዝተፈላለዩ ናይ ድሮን ድብደባት ይካየዱ ኣለዉ። ቅድሚ 3 መዓልቲ ኣብ ከባቢ ኩይሓ ኣሸንዳ በዓል ከባቢ እዩ ናይ ድሮን ጥቅዓት በፂሑ። ኣጋጣሚ ሽዒቱ ጉድኣት ኣይበፅሐን። ናቱ መቐፀልታ እውን ሶማሊ ኣብ ከተማ መቐለ ዳዕሮ ዝበሃል ከባቢ ናይ ድሮን ጥቅዓት በፂሑ 13 ሰባት ብከቢድ ብቀሊልን ማእከላይን ቆሲሎም ኣለዉ። ኣብ ልዕሊ ሰላማውያን ሰባት እዩ እዚ ደብዳብ ተካይዱ ዘሎ። ተወሳኺ ቁስልን ተወሳኺ ጉድኣትን ተወሳኺ ጉዳይ ናይ ኣሸንዳ ድማ ካልእ ነፍሱ ዝኻለ ኩነታት እዩ። እዚ ኣሸንዳ ዝበሃል ኣገዳሲ በዓል ይመስለና ኣብ ትግራይ ብሰንኪ እዚ ኩነታት ዘሎ ፓብሊክሊ ክግበር ከም ዘይክእል እዮም ዝብሉ ዘለው። ንበዓል እሱ እውን ትግራይ ከቢድ መጠንቀቕታ እያ ተውፅእ ዘላ ካብ ኢትዮጵያ ዝመፅኦም ዘሎ ሓደጋ ካብ ብልፅግና ዝመፅኦም ዘሎ ሓደጋ ብተደጋጋሚ መጠንቀቕታ እዮም ዝህቡ ዘለው። መጠንቀቕታታት እቲ ክሳብ ሕጂ ሕሽሽ ዝበሃለ ዘሎ ከምቲ ዝድለ ግብረ መልሲ ይወሃበሉ የለን። ኢትስ ኮንሰርኒንግ ብዙሓት ሰባት ድማ ከም ስክፍታ እዮም ዝርእይዎ ዘለው። በት ኣገይን እቲ እዛ ዘላ ጉዳይ ካብ መዓልቲ ናብ መዓልቲ ናብ ካልእ ነገር እውን ክትምዕብል ትኽእል ስለ ዝኾነት ኣብ ምጥንቃቕ ከድሊ እዩ። ንግረ መንገድና ነቶም ሓተላ ስማዕ ኣቢልና ናብ ኤርትራ ክንሰግር እውን ሰሪሑ ኣባና ዘይሰርሓሉ ምክንያት የለን። تزدلي صلب موجادي هلخ موجادي بأس موجادي نكون مسافة خبز خباب ملاي كاوس رفن احنا كم حوات سمع خلونا عالم كا نبعلم كل زفتر وسمع خلو تبيع أوريد أكل نسيا نحنا أكل زخم كوينا تأكل زخ خوزيد اللي سرعت علينا أكل سمع زخوينا كاول تحتي حلفاتات مثلون نقدر نحن كي نبتي شو نفطرو كنا تتمثل سلزيت حطو ببويو 250 مليون عزيخا حتى تحت زبحال زربا أكل ليت سرعة عمزيو أتي زمت زخفت بحري ويودب منجستن والكل يكون وينتم برلمان يكون أتجزبي الجي إثيوبيا أديس أبابا كل على 400 شهر طاولة نبزي مرح له زربا زلمو بملا تصحيفات استوهبتهم مخانات فلتدا بملا انزن أب بوليتيكا نتم حسر زبالون تاي بعال مسيلكا توكين بوينت تبام مزارب نطبطات أجندة تبام نعتاتن نزل نطبطات زياتن حوس حبيلكم تزاربوا لن إلكات نقرم نايبلتقنا كادرتات مبزحتهم أفتر عين برأس كم زي بلهم سلدو فلوتو تصحي فيه زوهبهم تزبلوه
ሓንቲ ካብተን ዝብልዎን ድማ ተን ቁፅርታት እዮም ቁሩብ ኣጋኒንዎን ንሱ ካ ወሲኽለን 130 እዮም ዝብሉ በዓል ኣቢ ንሱ 150 ኣብፅሕዋ ምንታን ኣመና ክሕጉሶም ስለ ዝደለየ ማለት እዩ 400,000 ኤርትራውያን ኣለዎ ዝበሃል እውን ናቶም ዝጥቀምሉ ታክቲክ እዩ ስለዚ ከም ትሪእዎ ዘለኹም እዚ ሰብ እዚ ኦልሬዲ ኣብ ዝዓርብ ዘሎ ስርዓት ተፀጊዑ ኣሎ መዕረቢ ካድራይ ድለዩ ምዃን ሓንቲ እግሩ ሰጊሩ ካብ ኤሮፓ ስለ ዝኸይድ ዘሎ ንሱ መህደሚቱላቶ እቶም ካልኦት ምስኡ ዘለዉ ድማ መመሕደሚዮም መውፅኦም ኣለዎም የብሎምን ንግዜ ዝግደፍ እዩ but this is also another very sad tragic story ካብ ቀፂልና ናብቲ ናይ ዞባና ናይ ኤርትራ ጉዳይ ክንሰግር ኢና ሓንቲ ለንቀነ ካብ ዝረኣኽዎን እዛ ስእሊ እዚያሲ ኣብ ሶሻል ሚድያ ክዘውር ከለኹ የርኢ እያ ኤርትራውያን እንታይ ኢሉ ነይሩ መስለኩም እዚ ኤርትራስ ህዝቢ የብላን ህዝባ ውሑድ እዩ ንሕናስ ገለ እንተጌርናስ ክሰልጠና ይኽእል ኢሉ ነይሩ እዚ ከብዲ ዕትሮ ዩፎርያ ለነፃነት ለሚባለው ህዝቢ ኤርትራ ኣዝዩ ውሑድ እዩ ዘሎ በብዛሕቱ ኣብ ኡጋንዳ ዶ ኣብ ገለ እዩ ዘሎ ስለዚ ህዝቢ ኤርትራ ንሃገሩ ከጥዕን ዝኽእል ኣይኮነን ገለ መለና በሉ ብዙ ግዜ ብቁፅሪ ዝዛረቡ ኤቭሪ ታይም ኤርትራውያን ድማ ንዓታቶም ንክሕጉሱ ኢሎም ዘይኮነስ ኩሉ ተግባራቶም ድማ ንኢትዮጵያውያን ኳንቲቲ ዘይኮነስ ኳሊቲ ዘገድስካ ይብልዎ ቁፅሪ ዘይኮነሲ ዓይነት ሰብ እዩ ዘገድስ ህያው ኣብነት ድማ ናይ ብሽክሌታ ውድድር ናይ ዓለም ተሪኻ ለንቀነ ውፅኢት ወፂኡ ነይሩ ቁፅሪ 1 ኣብ ኣፍሪካ ኤርትራ ጥራይ ዘይኮነስ ቁፅሪ 2 ዘላ ቁፅሪ 3 ቁፅሪ ቶፕ 10 ዘለዉ ነጥብናቶም ተኣኪቦ ክንዲ ናይ ኤርትራ ይከውን ወላ ቶፕ 20 እንድሕር ኸይድካ ሶ ኤርትራ ኢዝ ላይክ ብሰፊሕ ነጥብታት መሪሓ ቅድሚት ወፅያ ዘላ ኣብ ሚስስ ወርልድ መጀመርያ ንሳተፍ ኣለና በዛ ሃብሮም ዝኾነት ጓልናን ሓፍትናን ስኒት ማለት እዩ ካብ 5 ሚልዮን ዘይከውን ህዝቢ ብድምፂ ቁፅሪ 1 እያ ዘላ ይብሉ ኣለዉ ኣብቲ ናይ ኢትዮጵያ ድማ 120 ሚልዮን ፕላስ ኣለና ዝብልዎ ድማ ቆፅሪ መበል ክንደይ ከም ዘላንቲ ቁፅሪ ኣይተገልፀን ኢነሰንስ ኤርትራውያን ሃይ ኳሊቲ ህዝቢ እዮም ንነገራቶም ንቅድሚት ኪነ ቁፅርና ተዓፃፃፊ ሓይሊ ንምግባር ዘለና ብቅዓት እዩ ብዝኾነ ኤርትራውያን ብናይ ስኒት ኣብ ላዕሊ ስለ ዝወፀት ፍሉይ ናይ ኤርትራ ንኸውን ኣለና ማለት ኣይኮነን ግን ሽም ናይ ኤርትራ ብራንድ ናይ ኤርትራ ኣብቲ ዝዓበየ ስቴጃት እውን ብፍላይ ናይ ደቂ ኣንስትዮ ዓለም ክትሪኦ ከለካ ድማ ካብ ቆናፅቢ ኢለ ይኮንኩን ኣብዘን ናይ ሞዴላት ዓለም ኤርትራ ክትፍለጥ ኣይትኽእልን እያ ምክንያቱ ፍሉይ ናይ ሜክኣፕ ወይ ናይ ገለ ኢንዱስትሪ እንተደይብልካ ክትፍለጥ እውን ኣይትኽእልን ኢኻ ንኣሽቱን ብናይ ፅባቐ ዓለም ዝነብራ ስለዝኾነ ነፍሱ ዝኻለ ዓለም ስለዝኾነ ኤርትራ ንሓዋሩ ከይትፍለጥ ትኽእል ኣብቲ ቦታ እቲ ኣብቲ ቦታ እቲ ብሓንቲ ፅብቕቲ ጥራይ ደይኮነስ ለባም በላሕ ግን ንሳ ጥራይካ ኣይኮነትን ንበይናስ ሓንቲ ፅብቕቲ ክትፈርየልካ ትኽእል እያ ስኒስ ሓንቲ ሰብ እያ ሓንቲ ፅብቕቲ እዚ ኣብ ዝኾነት ሃገር ክትፈሪ ትኽእል እያ ክትውለድ ትኽእል እያ ትፅቡቕ ነገር ናይ እዚ እጂ እዚ ድምፅታት ዝግበር ዘሎ እንተሪኢኻዮ ንሳ ጥራይ ከም ዘይኮነት ለባም ህዝቢ ሙሉእ ድማ ውሑድ ህዝቢ ዝመስል ግን ልዕሊ ዓቕሙ ፓንች ክገብር ክተሃርም ዝኽእል ከድምዕ ዝኽእል ምዃኑ ድማ ነቲ ህዝቢ ክሳዕ ክንደይ ካበናይ ከመይ ዝበለ ህዝቢ ከም ዝመፀት ንዓዓ ዘኹርዕ ንህዝቢ ኤርትራ ድማ ኮርዓት ዝኾነ ስራሕ እዩ ዝግበር ዘሎ ስለዚ ሃብሮም ክብላ ይደሊ ኣምላኽ ሓግዛ ናብ ብዙሕ ደረጃታት እያ በፂሓ ዘላ እንዳ ነቶም ኩሉ ግዜ ንኤርትራ ከናእሱ ዝፍትኑ ድማ obviously ከምቲ ንሶም ዝምነይዎን ዝሓልምዎን ኣይኮነን ለንከነሲ ከም ገሌላ ነዚያኻ መፅያት ንስከ ስምዕዋ Today, Deborah Mahari. Deborah, what on the business? What do you help? Real estate, and I'm helping investors and first-time buyers. What part of what are you from? Eritrea. What does it mean to be an Eritrean? To be an Eritrean means to be excellent, means to be hardworking and diligent. As someone coming from a different country and then building a business here, what's that experience like so far? The experience. ዘቆልኣት ሪዋት ዘለኹም ዲቦራ መሓርያ ትበሃል ናይ ሪል ስቴት ብሮከር ወይ ከዓ ኤጀንት እያ መስለኒ ግን ማለት ገዛውቲ ድሸይጥ ሰብ ብዙሕ እንዲሁ ግን ሺዝ ኤክሰለንት ካበይ መፅኺ ይብላ ካብ ኤርትራ እንታይ ኤርትራ ማለት ማለት ይብላ ኣላሲ ኤርትራ ማለት ኤክሰለንት ነዛ ንብላ ፀናሕና ኢና ኣብ ሓቂ ልዕሊ ዓቕሙ ክሰርሕ ዝኽእልን ከፍሪ ዝኽእልን ደሊጀንት ድማ ጥንቁቕ መስተውዓሊ ንነገራት ድማ ብፅፉፍ ዝሕዝ ማለት እዩ ወላ ምስቲ ናታ ንሪል ስቴት እውን ኤግዛክትሊ ፅቡቅ ካራክተር እዩ ትብሎ ዘላ and hard working ሰለስቲየንሲ ኣቦትእን እየን and she is that ኣነ ሳይፈልጣን እየ ግን ትናታ ዘረባሲ ኮንፊደንስ ናታ ማ ወለዳ ሃብሮም ቆልዓ ወሊድኩም ኢልና ኣለኹም ጥራይና ክንብል ንደሊ ንዓ ድማ ከም ገሌላ እንተበፂሓታ well done ናይ ብሓቂ ፅቡቅ ስራሕ This is riveting. That's the best way I could say it. To build something means you see the future. And so it's been a little bit complex, figuring out how do you build the future in the now. But
having the right people around you. It's good. Why did you pick that industry? I think real estate is a business that you can scale from 0 to 100, and you can even take all across the different types of business. Who do you help when it comes to real estate? Who do you focus on? Investment. So I love working with investors. I also love working with first-time buyers, especially those who are interested in getting educated into real estate. What made you get into entrepreneurship at such an early age, and how have you been finding the journey so far? My family even take all. ነቶም ሰሚዕኩም ኣለኹም such a brilliant real estate ሳብ ክንደይ ገዳሲ ምዃኑ ገለ ብዙሕ ዘረባታት እያ ትዛረብ and ማለት ሰብ ብዙሕ እንደ ዝዛረብ ግን ቃላታሲ ብሓቂ ጽቡቕ ቃላት ኣወጻጻ ቃላታ ከምዚኦም ዓይነትና ሽክሮ ከለኹ ኣነ ንዖም ጥራይ ኮንኩን ክሬዲት ነቶም ወለዶም ድማ ኩሉ ግዜ ክሬዲት ከብየ ዝደሊ ምክንያቱ ንዓሪኻ ንወለዳ ኢኻ ትርኢ ስለዚ again ስኒት ብስነ ጽባቐ ተመጉሰና ፀኒሓ ኢልና ዘቐልዓ ድማ brilliant ኤርትራውያን ከምዚ ኢሎም ንቅድሚት ክመፁ ከለዉ ድማ ኩርዓት እዩ ዝበና ነቶም ቁጠባ ናይ ኤርትራ ዘገድሰና ሓንቲ ሓበሬታ ኣላትኒ $23,000. Hello boss, this car is BYDKA. You like it? Follow me. Okay. You see. This car EV 300 kilometer. Okay. 你想要配 ናይ ከተማ ኣውቶቡሳት እንድን 23,000 ዋገን ይብላ ኣሎ so ሓንቲ ኣውቶቡስ ካብዘን 23,000 ቻርጅ ምስ ገበርካያ ድማ ን300 ኪሎ ሜትር ክኸዳ ይኽእላ ይብላ ኣሎ ክሳብ 9 ሰባት ድማ ክፅዕና ክእላ ናይ ከተማ ኣውቶቡሳት እዮም ዝብሉ ዘለዉ I mean 23,000 is not a lot of money ንሃገር ደረጃ 23,000 ብዙሕ ገንዘብ ኣይኮነን like 100 ኣውቶቡሳት ክትገዝእ ተኾይንካ 230,000 ማለት እዩ ዲስካውንት ካለካ ብርግጽ ስለዚ 100 ኣውቶቡሳት ነስመራ ክንዱ ክስማዓ ይክላን ኢና ከተብል ግን I think ብ$1 ሚሊዮን ሲ ነቲ ትራንስፖርት ናይ ኤርትራ ሲ ከተስተኻኽሎ እውን ዝከኣለሉ መንገዲ ኢኻ ትርኢ I think ነዛ ቪድዮ እዚኣ ኣነ ሕጂ በዓል ሓደ ትገብሮ እኒሆም ክትብሉ ከም ዝብሉ ኣለዉ ድሓን ንስኻትኩም ሸለለ ዝብለኩም እዛ ቪድዮ እዚኣ ናብ ዝምልከታ በፂሓ ነዛ ፕሮጀክት እዚኣ ብዘይ ቃል ዓለም ብዝኾነ ይኹን መንገዲ ኤርትራውያን ክንገብራ መኻልና ነርና even if ካብ ዝብልከቶ ወረቐት እንተድመፅ ነይሩ ኣነ ባዕለይ ኣብ ኣፍሪካ ኸይደ ነዚ ነገር እዚ ክገብርዎ ዝኽእሉ ሰባት እውን እንደለኹ ነይረ ምስ ካልኦት ኮይኑ ማለት እዩ because this could be done easily of course እቲ ኣውቶቡሳት ነስመራ ጥራይ ኮንኩን ዝብል ዘለኹ ንኻልእ እውን ክንገብሮ ንኽእል ኢና ምክንያቱ ካብ BYD ዝግዛእ ስለ ዝኾነ እንታይ ማለት such a ዝከኣል ነገር እዩ እዚ መጓዓዝያ ናይ ሃገርና ሲ ፅርግያታትና ክሳብ ዝተኻኸል ጥራይ ክተርፍ ዘለዎ ዘይኮነ ሲ ሕጂ እውን ክግበር ዝኽእል ምዃኑ ይነግረካ ብፍላይ ድማ ኤሌክትሪክ ካርስ ተኮይኑ ምክንያቱ ነዳዲ የብልና መዓት ኣውቶቡሳት ብነዳዲ ዝወራ ምፂኻ መሊስካ ሽግርካ ተምፅእ ዝኸፈልካ ከፊልካ ነቲ ቻርጂንግ ስቴሽን ሰምፂኻ ዋላ ሓንቲ ሞቶር ጌርካ ንዓ ነዳዲ ናሃብካ ቻርጂንግ ስቴሽን ጥራይ ትፈጥር ደን ነዘን ኣውቶቡሳት ከም ጌርና ነዚ ዘሎና ናይ መጓዓዝያ ፀገም ኣነ እኳ እቲ ናይ ከተማታት እኳ ደለ ምኾነ ነይሩ ነዚአን ኣውቶቡሳት ናይ ከተማታት ካብ ኣስመራ ንኸረን ኣስመራ ንመንደፈራ ኣስመራ ንዓዲ ቀይሕ ኣስመራ ባፅዕ ንዓሰብ ከምኡ ነቲ ካልእ ኣስመራ ተሰለይ እናገበርካ ኣስመራ ናቕፋ እናገበርካ ነቲ መጓዓዝያ ናይቲ ህዝቢ ብፍላይ እቲ ኣብ ደገ ዘየለ ዶላራት ዘየሽርፍ ዘሎ ነገር መፍትሒ ክረኽበሉ ዝኽእል እዛ ጉዳይ እዚኣ ሲ ርኢም ሰበልኩ ኣነ ሲ ትዝ ኢላትና ዓዲ እዩ እዚኣ ርእሲ እዚኣ ኣይሆፕ ናብ ዝምልከቶ በፂሓ ገለ ነገር ሓግዙና ወይ እውን ተሓባበሩና እስከ ስኻትኩም ዝብል ሓሳብ ክመፅአና ተስፋ ንገብር ኣነ ናይ ሚድያ ሰብ ስለ ዝኾንኩ ኣብ ሚድያ እየ ዝዛረብ እቶም ከተብፅሑ ትኽእሉ ናብ ዝምልከቶ ከተብፅሕዎ ትኽእሉ እንተደይበፅሕ ድማ ኣትሊስት ኣነ ንእሽተይ ሜንሽን ገይረ ኣለኹ ናይ ሎሚ ኣርእስቲ ኣብዚ ክውድእ ክፍትን እየ ከም ወትሩ ሓደ መዓልቲ ነዚ ነገር እዚ እውን ፈቲሕና ሽግር ናይ ዓድና በብዓቕምና ናብ መንግስቲ ጥራይ ዘይኮነስ እቲ መንግስቲ ንዝምልከቶም ሰባት ኣማኺሉ ነቲ ፕሮጀክት እንተደፊእዎ ንሕና ኣብዚ ሚድያ ነዚ ነገር እዚ ክገብር ዝኽእል ህዝቢ ኣለና ነቲ ሓሳብ ክንደፍኣሉ ፀገም የብልና ነዚኣ ጥራይ ክብል ዝደሊ ላይክ ግበሩ ሼር ግበሩ ኢቶኹምን ሓሳብኩምን ኣብ ኮሜንት ሰክሽን ክፅበየኩም እየ ታንክ ዩ ቨሪ ማች